ሰላም ትገብሩ ኣለኹም? ምክንያቱ ኣነ ወላ መዓልታ ፀኒሐ ምስ ህይወተይ ዝተሓዞ ወይ ከዓ ምስ ናይ ፋሚሊ ዘይክፈልጦ። ሓላፊት ኩላትና ናይ ህልምና ውህደት ብጅሆ ህዝብና ኣብ ደገ ኣብ ስደት ዕድል ተጠቂምና ከነኻዕብት ፍልጠት ከይንትየና ናብራ ንምምካት። ማፀን ተበጊሳ ንኹሉ ክትዓቁፍ ክትፅግን ክትትክእ ክሳራ ናይ ምሉፍ ማፀን ተበጊሳ ንኹሉ ክትሓቁፍ ብኽእለቱ ኩሉ ክሳተፍ ከም ናይ ኣደ ማፀን ንኹሉ ተጠርነፍ ክጣጥሕ ባይታ ወለዶና ኣብ ማፀን ንሳተፍ ሕልና ነክቶ። ነግህዶ፣ ነግህዶ፣ ኣብ ማፀን ነግህዶ፣ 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 ኣብ ማፀን ነግህዶ፣ ሓላፊት ኩላትና ናይ ህልምና ውህደት ብጅሆ ህዝብና ኣብ ደገ ኣብ ስደት። ሰላም ሰላም፣ ከመይ ኣምሲኹም ክቡራት ተኸታተልቲ መደብ ናይ ማህፀን? ሎሚ እውን ከምቲ ልሙድ ሳልሳይ ክፋል ሒዝናልኩም መፂና ኣለና። ንሎሚ ኣጋይሽ ኣባላት ናይ ማህፀን ኮይኖም ዕላማ ናይዚ መደብ ዝርርብ ብጋህዲ ፅቡቅ ተፋሊጥካ ዝበለፀ ሓዳር ንምምስራት እቲ ቀንዲ ድሌት እኳ እንተኾነ ግን ብኸመይ ትራኸብ ብኸመይ ትፋለጥ እዩ ዘሎ እቲ ሕቶ። ነዚ ንምምላስ ኣባላት ማህፀን ተዳልዮም መፂኦም ኣለዎ። ነንሕድና ንምምኻር ካብ ተመክሮና ንምክፋል ኢሎም ክመፅኦም ኣጋይሽና መርሓባ በሉለይ ኢኹም። ብኣኹም ክጅምር ዳኒ ሓወይ ኣብ ላዕሊ ስለ ዘለኻ ብኣኻ ክጅምር። እንኳዕ ደሓን መፃኻ። ከምቲ ልሙድ ነብስኻ ኣላሊና። ማሕወይ እንኳዕ ሰላም ፅናኻ። ብሽመይ ብሽም ኣባላት ማህፀን ደሞ ከመስግነካ ይፈቱ። ሽመይ ዳንኤል ንጉሴ ይበሃል። ደሞ ጠለኻ ኣብ ማንቸስተር ማለት እዩ። ክብረት ሃበለይ። ሳምሪት ኣብ ላዕሊ ኣለኺ፣ ንዓኻ እውን ከድፈልካ ዕድል ክትላለይ። እሺ፣ የቐንየልና። ኣባል ስድራና ማህፀን ከመይ ቀኒና? ሳምራዊት ተኸስተ ይበሃል። ኣባል ማህፀነ ካብ ከተማ ካምፓላ እየ፣ ካብ ዩጋንዳ። ኦኬ፣ ኪቲ ሓፍትና ድሕር ዕድል ኣለካ፣ ኣላሊና ስኸውን ንዓኻ እውን ዘይፈልጡ ሰባት ስለ ዘለዉ ክትላለዩ። ንዓኻ ደሓን በካ መድረክ ከተላልየኒ እስከ። ደሓን ኮ ኣላሊና ደሓን ንኩላትኩም ከላሊ። ኦኬ፣ ኣነ ኪኪ ፍራይና ይበሃል። ተቐማጢት ስዊዘርላንድ እየ። ኣባል ናይቲ ማህፀን ኮይነ ከዓ ሎማዓንቲ ዕድምቲ ምዃነይ ብጣዕሚ እየ ዘመስግነኩም። ክብረት ሃበልና። ሰላመይ ከም ስማ፣ ስኹውን ኣላሊና ኢኺ። ሰላማዊት ንጉሰ ተቐማጢት ማንቸስተር ኣባል ማህፀን። Thank you። የቐንየልና ኣማን ሓወይ ነዚ ዕድል። ክብረት ይሃበለይ ክቡራት ኣጋይሽ። ከምቲ ቅድሚ ሕጂ ተዛሪብና ዝነበርና፣ ሓድሽ ቃል ገለ ንሰምዕ ኣለና። ኣብ ብፍላይ ከዓ መንእሰያት ዴቲንግ ገለ መለ ብዛዕባ ኢና ክንዛረብ ሎማዓንቲ። ብፍላይ ከዓ ሰለስተ ኣዋልድ ኣለዋ ምሳና። ዳኒ፣ ሰለስተ ኣብ መንጎ ወድን ናይ ጓልን ገይሩ ክገልፀና ክፍትን እዩ። ቅድሚ ናብ ዴቲንግ ምእታውና ሎማዓንቲ ብሓንሳብ ምሸት ከነምሲ ኢና ብናይ ዙም ጌርና፣ ኣብ ኩሉ ዓለም ኮይና ክንሰምዖ ኢና ዴቲንግ። እታ ዴቲንግ ትብል ቃል ክንብል ከለስ እንታይ ማለት እዩ? መን ክምልሳ ክእል እዚኣ? ብመን ክጅምር? ብሳምሪ ዶ ክንጅምር? መምህር፣ እ? ኧረ ደሓን ክብረት ይሃብኩም። ፀገም የለን። ዴቲንግ፣ ምናልባት፣ ብዙሕ ኣገላልፃ ክህልዋ ክእል እዩ። ከም ቃል እንግሊዝኛ፣ ናይ እንግሊዝኛ ቃል እያ። ግን ቅድሚ ኣነ ክትርጉማ ከለኹ ቅድሚ መርዓ ወይ ቅድሚ ፆታዊ ዝምድና ምጅማርና እንገብሮ ናይ ምልላይ እዋን ኢለ ምገለፅኳ ማለት እዩ። ሕጂ ብብዙሕ ኣተረጓጉማ ክትትርጎም ትኽእል እያ። ናይ ግድን ድዩ ፆታዊ ዝምድና ክኸውን ዘለዎ ወይ የብሉን ገለ ዝብል ብዙሕ ትንተናታት ክወሃባ ክእል እዩ እንተ ደኣ ኣስፋሕ ኣቢልና ተሪእናያ። ግን ብሓፈሻ እዛ ንዛረበላ ርእስቲ ካብኣ ንኸይነልግስ ምእንቲ ዴቲንግ ቅድሚ መርዓ እንገብሮ ዝምድና እዩ መስለኒ ሎማዓንቲ ከዛርበና ኣኻኺብና ዘለና ምክንያት። ስለዚ ቅድሚ መርዓ ወይ ድማ ናብ ፆታዊ ዝምድና ወይ ናብ ሪሌሽንሽፕ ቅድሚ ምእታውና እንገብሮ ናይ ምልላይ እዋን፣ ብሓንሳብ ግዜ ናይ ምሕላፍ እዋን፣ ሻሂ ምስታይ፣ ድራር ምትዕድዳም፣ ብዙሕ ነገራት ከጠቓልል ይኽእል ማለት እዩ። እቲ ንገብሮ ኣክቲቪቲ ወይ እቲ ምንቅስቃሳትና ግን እዚ ኩሉ ንምንታይ እዩ? ነቲ እነንፅፎ ወይ ንኸዶ ዘለና ናይ ዝምድና ወይ ናይ ሪሌሽንሽፕ መንገዲ ዕሙቕ ዝበለ ኣብ መንጎ እቲ ወዲ ተባዕታይን ጓል ኣንስተይትን፣ እዚ ኣንፃር ፆታ ስለ ንዛረብ ዘለና እንገብሮ ናይ ምልላይ እዋን ኢለ ምገለፅኩ ማለት እዩ። ክመፃኩም እየ፣ ምክንያቱ ኣንፃር ዝኾነ ኮምፕሌክስ ዝኾነ ሕቶ ሒዘልኩም መፅእ ኣለኹ። ተዳለዉ ጥራይ። ናብ መን ክንሕልፋ? ተመሳሳሊ ሕቶ፣ ዴቲንግ ክንብል ከለና እንታይ ማለትና እዩ? መን ክውስኸላ ክእል ከ? ኪኪ ሓፍተይ ኣብዚኣ ትውስኸያ ነገር ኣላ ዶ? ሻሂ ምስታይ ብዙሕ እንድዩ ንብሎ ንሕና ዴቲንግ፣ ምናልባት እቲ በቲ ቋንቋ እንግሊሽ ንጥቀመሉ። ብኣናሲ በቲ ዝርድኣና ሕብረተሰብና ዴቲንግ እንታይ ንብሎ ንኸውን? ወይ እንታይ ኢና ንብሎ? ኣውፅኤያ፣ ሻሂ ኣስትየያ ድዩ? ዝተሓዋወሰ እዩ ሓደ ሓደ ግዜ፣ ኣውፅኤዮ። ደዊረያ፣ ኣደዋውራያ። ብኣና እኮ ኣነ ብናይ ኣስመራ ዓባይ ዶ ኮይነ፣ እታ ዴቲንግ ብዙሕ ሰብ ዘይትርድኦ ኣላ እንድያ። ኣነ እውን ኣብ ቁሩብተይ እዋን እየ ሰርችንግ ገይረያ እምበር እንታይ እያ ብልክዕ ስ ኣይፈልጣን እየ ነይረ። ግን ሕጂ መብዛሕትኡ ኣብ ሕብረተሰብና ግን ደዊርኒ፣ ደዊረዮ፣ ቅድሚ ናብቲ ልክዕ ከም ዝበለቶ ሳምራዊት ማለት እዩ፣ ቅድሚ ፆታዊ ምርክብ ምግባርካስ ይድውለልካ፣ ትድውለሉ፣ ግን ከዓ ተሓቢእካ ኢኻ ትገብሮ፣ ካልእ ደቂ ተባዕትዮ ከይርእዩኻ ወይ ካልእ ጓል ኣንስተይቲ፣ ብዙሕ ነገር እንዲ ዘሎ ሕጂ ኣብቲ ውሽጢ ዳሕራይ ክንዛረበሉ ኢና ማለት እዩ። ግን ኣነ ዝፈልጣ ማለት እዩ፣ ብናይ ሕጂ ኣውፅያ፣ ኣውፅያቶ፣ ሕጂ ቅድሚ እቲ ምውፃእ ዝግበር ነገራት ማለት እዩ። ቅድሚ ናብቲ ፕሮሰስ ምግባሩ ሲ፣ ሕጂ ግን ብዛዕባኡ ኣፍልጦ ኣለና ድዩ ናይ ብሓቂ? ዋላ እታ ባዕላ እታ ዴቲንግ ሲ ኣባና ትሰርሕ ድያ? እያ ትሓቶ። ሕጂ ልክዕ ብልክዕ ክንዛረባ ተኮይና ግን ቅድም ናብቲ ዝስዕብ ሕቶታት እሞ ክነብል፣ ሽዑ እቲ ሰብ ከዓ እንታይ ዴቲንግ ኣስፊሑ ክርድኦ እምበር፣ ከምዚ ብልምዲ እያ መፅያ ኣባና ተረዲእና። እንድዕ ብልክዕ ትግርኛ ኣይፈልጣን እየ፣ ግን ምድውዋር ኣውፅያ፣ ኣውፅያቶ። ክመፃኩም እየ። እታ ሕቶ፣ እዛ ሕቶ ጥራይ ሕጂ ናብታ ካልኣይቲ ሕቶ ከይተስገሩኒ ኮነ ኢልኩም ከይትሃድሙ ማንታ። ኣማን፣ ዳኒ ኸ? ዳኒ ናባኻ ገድፋ። ኦኬ፣ ዴቲንግ ክበሃል ከሎ በዚ ግዜ ብፍላይ ናይዚ ምዕራባዊ ክፍሊ ዓለምና እንድዩ። ሕጂ ክልተ ዓይነት ዴቲንግ እዩ ዘሎ። እቲ ሓደ ብላይንድ ዴቲንግ ንብሎ፣ እታ ሰብ እንድሕር ዘይትፈልጣ ኮይንካ ብዕሩኽትኻ ወይ ብመሓዙትካ ምስ ትመፅእ፣ እቲ ሰብ ከዓ ከምኡ ክልቲኦም ዘይፋለጡ እንድሕር ኮይኖም፣ እሞ ከም ዘሎ ሰብ እስከ ረኣዮ፣ ሜይቢ ደስ ይብለኪ ወይ ረኣያ ምስ ተባህለ፣ እዚ እቲ ብላይንድ ዴት፣ ምክንያቱ ኣይፋለጡን እዮም። ኣብቲ ቆፀራ ምስ ተራኸቡ ግን ንፋልማይ ግዜ ይራኸቡ ማለት እዩ። That's why blind date ኢሎሞ። ዴቲንግ ብቐንዱ ግን እታ ትፈልጣ ሰብ ኣብ ስራሕ ክኸውን ይኽእል፣ ኣብ ሴሌብሬሽን ወይ ከዓ ኣብ ኢቨንትስ ክትረኽባ ትኽእል፣ ወይ ብዙሕ ትጥምታ ነርካ ገለ ምጻ ትኾን። ሽዑ እሞ ከምዚ ንውፃእ ዶ ሻሂ ንስተ ምስ ተባሃልካ፣ እታ መጀመርያ ብቐደም ቁሩብ ተልዒልና ነርና፣ ሻሂ ትኸይድ ትሰቲ፣ ኣብቲ ሻሂ ዝሰተኻሉ መዓልቲ ሽዑ እንታይ ትብላ? እሞ ኣነ ስኒ ጠሚተኪ ኣለኹ፣ ከምዚ ኮይነ ሲንግል ዲኺ፣ ሰብ ኣለኪ ድዩ? ኖ የብለይን ገለ ምስ ተባሃልካ፣ ሽዑ እሞ እንታይ ብናተይ ወገን እንታይ ፀገም ኣለኪ? እንታይ ብኸመይ ትርእይኒ? ኦኬ፣ ከምዚ ሰብ ርእየካ ወይ ከምዚ ርእየኪ ምስ ተባሃልካ፣ ሽዑ ናብቲ ፕሮፐር ዴቲንግ። እቲ ቀንዲ ዴቲንግ ዝበሃል ነቲ ሰብ እንታይ ምዃኑ ንምፍላጥ እዩ። ምሳኻ ማች ይገብር ድዩ ኣይገብርን ድዩ፣ ወይ እቲ ዕላማ ናይ ክልቴኻ ቅድሚ ናብቲ ሓዳር ምግባርካ ወይ ናብቲ ፆታዊ ርክብ ምብፃሕካ ክልቴኻ ማች ትኸውን ዲኻ? እቲ ናትካ ታይፕ ምስ ኮነ፣ በቃ እቲ ሸትኡ ምስ ሃረመ፣ እቲ ሰብ ናትካ ምስ ኮነ፣ ሽዑ ናብቲ ሓዳር ኣቱ ማለት እዩ። እሳ እታ ዴቲንግ። ሕጂ ኩላትኩም መደምደምታ ሂብኩም ኣለኹም። ዴቲንግ ንሳ እያ፣ በዚኣ ይኹን። ሕጂ፣ ኦኬ፣ ምዝንጋዕ ክሰምዕ ጸኒሐ፣ ምናልባት ከይድካ ትዘናጋዓሉ ግዜ ገለ። ብሓንሳብ ምዝንጋዕ ሕጂ ኣብ ሕብረተሰብና እስከ ሓደ ዓይነት ርድኢት ዘለና ኣብቲ ምዝንጋዕ። እታ ምዝንጋዕ ሲ መዓስ ክንወፅእ ከለና ሕጂ ገለ ሰብ ናይ ዲስኮ ናይት ድወፅእ ኣሎ፣ ናይ ለይቲ ገለ እንዳ ሻሂ ዝወፅእ ኣሎ፣ ገለ ከዓ ኣብ ገለ ከይድካ ገዛ ምትዕዳም ገለ። እታ ምዝንጋዕ ክንብል ከለናስ እንታይ ማለትና እዩ? ቁሩብ እስከ ቁሩብ ቅድሚ ናብቲ ናይ ዴቲንግ ኣርእስቲ ምእታውና። እቻ ቁሩብ ተይታ ሕቶስ ኣብረስ ከብላል። እታ ምዝንጋዕ ኣብቲ ዴቲንግ ማለት እዩ። ሕጂ ንኣብነት ክትራኸብ ኢልካኒ፣ ንክትዘናጋዕ ንክትፋለጥ ኢልካኒ ሓቂ። ሕጂ ንስኻ ትቆፅራ ቦታ ምናልባት ኣብ ዳሻ ክኸውን ይኽእል፣ ኣብ ገዛኻ ክኸውን ይኽእል፣ ኣብ ካልእ ቦታ ክኸውን ይኽእል፣ ኣብ ሓደ ፓርክ ክኸውን ይኽእል። እወ ክሳይ እንታይ መሲልካ፣ ቅድሚ ንስኻ ዴቲንግ ምግባርኳ ናበይ ከም ትኸይድ፣ እንታይ ሰዓት ክንደይ ከም ትራኸብ ገለ ትውዲእኻ፣ ብኡ መሰረት ከዓ እቲ ክዳውንቲ ትኽደኖ ኣልባሳት ምስቲ ቦታ ፓርክ እንተኮይኑ ወይ ንሲነማ እንድሕር ትወፅእ ኣለኻ ወይ ንናይት ክለብ ተኮይኑ ድዩ ወይ ናይ ድራር ተኮይኑ እሱ ኦረዲ ተዘራሪብካሉ ኢኻ ትወፅእ። ከምቲ ዝበልኩኻ ግን እቲ ምዝንጋዕ ናብ ዝተፈላለየ ክኸውን ይኽእል እዩ። ምክንያቱ እዛ ሰብ እዚኣ ስዲ ኣነ ድሕር ዴቲንግ ክገብራ ኮይነ ብብዙሕ ሓሳባት ክመፅእ፣ እንታይ ዓይነት ነገራት ከም ትፈቱ፣ እንታይ ዓይነት ነገራት ኣይትፈቱን፣ ኣብ ልዕሊ ደቂ ተባዕትዮ እንታይ ዓይነት ኣረኣእያ ኣለዋ፣ ንስኻ ኣብ ልዕሊ ደቂ ኣንስትዮ እንታይ ዓይነት ኣረኣእያ ኣለካ፣ ፕላስ ኣብ ሴክስ ከመይ እያ፣ ህውኽቲ ድያ ወይ ዝሕልቲ ድያ፣ እዚ እውን ክለዓል ኣለዎ። ምክንያቱ ሓዳር እንድሕር ተባሂሉ እቲ ሓዳር ኩሉ ዘማልእ እዩ። ብሓደ ጫፍ ኣይኮንካን ሓዳር በቃ ደስ ኢላትኒ እያ ወይ ህድእቲ እያ፣ ኣነ ህድእቲ ጓል ፈትየ ኣይኮነን ክበሃል ዘለዎ። እሳ ኸ ኮሜዲ ወዲ ድያ ትፈቱ? እዚ በቃ ካብቲ እንታይ እሞ ክብለካ፣ ካብ A ክሳብ Z ኢኻ ትትንትኖ ኩሉ ነገር ማለት እዩ። ኣብ ስድራ ክንደይ ማዕረ ከመይ ንስድራ ተኽብር፣ ሕግታታ ናይ ስድራ ከመይ ተኽብር፣ ኣብ ህይወታ ቬሪ ኢምፖርታንት ዝኾነ ዕላማታታ፣ እዚ ኩሉ ዲስካስ ገብራልካ እቲ ወዲ ከምኡ ክኾን ኣሎ። ሕጂ ካብ መዓልቲ ናብ መዓልቲ ዴቲንግ ይፈላለ እዩ። ከምዚ ሎመዓልቲ እንዳ ሻሂ ቆፂርያስ ንፅባሒቱ እንዳ ሻሂ ሒዘያ ክኸይድ ኣይክእልን። ምክንያቱ ኦረዲ እቲ እንዳ ሻሂ ነብሱ ዝኸኣለ ተዘራሪብናሉ ወዲና ኢና። ፅባሕ ናበይ ኢና ንኸይድ? ቦሊንግ ዲና ንኸይድ? ኦኬ፣ ቦሊንግ ዲና ከይድና ክንፃወት ወይ ከዓ ምስ ሓደ ክልተ ቢራ ዲና ክንብል? ኦኬ፣ ድሕሪኡ ሲነማ እታ ሳልሰይቲ መዓልቲ ክትኸውን እያ። መሸን ድራር ከውፃኤ ከምኡ እንዳበልካ ማዕረ እቲ ግዜ ትወስደሉ ከዓ እቲ ክስታይ እንዳተፈትሐ እንዳተፈትሐ ማዕረ ከይድካ እኳ ንሓዳር ምስ ወዳእካ ምስ ተዘራረብካ እውን ኣብ ሆቴል ኣምሲኻ ክለብ ሰቲኻ ገለምታት ሰኺርካ ኣብ ሆቴል ትሓድረሉ ግዜ እውን ክመፅእ ይኽእል እዩ ኣብቲ ዴቲንግ። ኣብዛ ሕቶ ኣብ ርእሰይ መፂኣትኒ፣ ቅሬታ ኣማን ሓዊ ቦታ ክወስዳ እዚኣ። ንዴቲንግ ክትገብር ሲ ክንደይ ገደብ ናይ ግዜ ኣለዎ ድዩ? ምክንያቱ ሲ ኣብ ዴቲንግ ከለካ ሪሌሽንሽፕ የለካን። ሕጂ እቲ ሕብረተሰብና ክርድኦ ዘሎስ ኣብ ምልላይ ሌላዊ ፍቅሪ መቸም ዴቲንግ እንታይ ድዩ? እቲ ሃነነይታ ምስ ሓዘካ ወይ ከዓ ጦብላሕታ ምስ ሓደረልካ እቲ ሰብ እንዲኻ ናብ ዴቲንግ ትኸይድ። ቅድሚ ዴቲንግ ከዓ ምዝርራብ ኣሎ መቸም። ጥሪልካ ኣይኮንካ ናብ ዴቲንግ ሓራይ ክወፅእ እየ ምስ ዝኾነ ሰብ መቸም ኣይትወፅእን ኢኻ። ካብ ምዝርራብ ሽዑ ናብ ናይ ፍቅራዊ ሌላ ትገብር፣ ብድሕሪ ኢኻ ናብቲ ናይ ሓዳር ዲኻ ናብ ካልእ ነገራት ክትኣቱ ትኽእል ወይ እውን ከምቲ ዝበልካዮ ናብ ስጋዊ ርክባት ትኸደሉ ማለት እዩ። ስለዚ ኣብዚ መንጎ ምዝርራብን ዴቲንግን ደሎሲ ክንደይ እቲ ገደብ ክህልዎ ኣለዎ ትብሉ? ናባኽን ናባኻ ዳኒ ሓወይ። ኣነ ከም ዳንኤል እቲ ገደብ እስኻ ከም ዝወሰንካዮ ማዕረ እቲ ሰብ መፅናዕቲ እኹል ዳርጋ በቃ ቀሲመሉ እየ ወይ ከዓ በፂሐሉ እየ ደረጃ ከምዚ ንፅባሕ ስኒ ፕላን ተውፅእ እስኸ ሎመዓልቲ ምሸት ኣብ ዓራት ኮይንክ ፅባሕ ስኒ ንጎ ክትስየ ንወደይ ከቑርስ እየ ንሰብኣይ ከም ዝገብር እየ ስራሕ ክኸይድ እየ ንስራሕ ከም ዝኾነኒ ገለምታት ክዳውንተይ ዝተኸዲነ ክኸይድ እየ ካብ ስራሕ መፅየ ዝገብር እየ ፕሮግራም ኢኻ ተውፅእ ናይ ፅባሕ ኦረዲ በቲ ዘውፅኻዮ ስኩጁል ክሳይ ከዓ እንታይ ትገብር ስኻ ብኡ ተኸቲልካ ትኸይድ። እቲ ዴቲንግ ከዓ ሎመዓልቲ ረኺብካያ ብዙሕ ሓሳባት ኣሎ ዘይሓተትካያ ወይ ብዙሕ ሓሳባት ክትሓቱ ክትፈልጥ ብዛዕባ ፋውንድ ኣውት ክትገብሮ ትደልዮ ነገር ኣሎ። ሕጂ ሎመዓልቲ ዴቲንግ ኮይኑ ንገዛይ ምስ መፀኹ ነታ ኔክስት ዴቲንግ እውን ብዙሕ ሕቶታት እየ ዘቕርብ። ብዙሕ ከምዚ እስከ ሓተ ከምዚ እስከ ዘይሓተትኳን ዘይፈለጥኳን ገለ ኢልካ ክሳብ እስኻ በቃ እታ ሰብ ስኒ በቃ እታ ንዓይ ትኾነኒ እያ ረኺበያ ኣለኹ ትብላ ሜይቢ ካብ 6 ወርሒ ክሳብ 8 እውን ዓመት ክኾን ይኽእል እዩ እቲ ዴቲንግ። ከከምቲ ብሓፂሩስ ከከምቲ ተራኸብካዮ መዓልታዊ ክትራኸብ ማለት ኣይኮነን። ኣብ ኤሮፓ ስኒ ኣብ ሰሙን ሓንቲ መዓልቲ ኢኻ ትራኸብ ተተኻኢሉ እዩ ስሮማ። ሕጅስ ማዕረ እቲ መዓልታት ዝወሰድካዮ ማዕረ እቲ ሕቶታት ኣብ ርእስኻ ዘሎ ብምሉእ እንድሕር ተመሊስልካ እቲ ሕቶታት እስኻ ትደልዮ ዘለኻ እሞ ሽዑ እቲ ዴቲንግ በቃ እንታይ እሞ ኢልካ ንውሳንነት ክትወስድ ትኽእል ኢኻ። ግን ኣትሊስት ኒ 6 ወርሕስ ክኾን ኣሎ ማለት እዩ። ተወሳኺ እንድሕር ኣለኩም ኮይኑ ኪኪ ሳምራዊት ናባኹም ሕቶ ተረዲኣትኩም እንድሕር ኮይና ፕላስ ፕላስ። ሓሳብ ኣለክ ድያ ቅድሚ? ኖ ሳምሪ ድሕሪ ኢኻ ክዛረብ። ኣነ ከዓ እንታይ ክብል ሓሲበ ፀኒሐ። ኦፍኮርስ ናይ ምልላይ ግዜ ፅቡቅ እዩ። ከምዚ ምናልባት ኣብቲ ካልእ ሕቶታት ከይትህሉ ናብኡ ነጢረ ከይከይድ እምበር ከም ሰብሲ ከም ንሰባት ኣፅኒዕና ኣይንውድኦምን ኢና። ኣብ ጉዕዞ ሂወት እንዳፈለጥናዮም ኢና ንኸይድ። ሕጂ ግን ቤዚካሊ ከምዚ ዝበሎ ዳና ሓውናስ ክትፈልጦ ዘለካ ነገራት ኣሎ። እዛ ሰብ እዚኣ ምሳኻ ትሰማማዕ ድያ? ብዙሕ መንገድታት ኣሎ፣ ረቋሒታት ኣሎ። ንስኻ እታ ሰብ ክተማልኣልካ ትደልዮ፣ ንስኻ ጓል ኮይና ከዓ እቲ ወዲ ተባዕታይ ከማልኣላ ትደልዮ ነገራት ኣሎ። ሕጂ ነዚ ፋንዳሜንታል ነዚ ቤዚክ ዝኾነ ነገራት ንክትፈልጥ I think ሳምሪ ኣብ መንጎ ቢላ ኣላ። ቴክኒካል። ናይ ሳምራዊት ነቒፃ ኣላ። ምናልባት ከይክድሓን ተዛረብ ስጋብ ትመፅእ። ኦኬ፣ ማለት ኣነ እኮ ካብቲ ዝፈልጦን ካብቲ ናተይ ኤክስፐሪንስ እንድየ ክዛረብ። ክንደይ ግዜ ክወስድ ኣለዎ ዝብል ግን ማለት ግዜስ ባዕሉ እቲ ኩነታት እዩ ዝነግረካ። ሕጂ ማለት ብወገን ደቂ ኣንስትዮን ብወገን ደቂ ተባዕትዮን እንድሕር ኣብ መንጎ ቅንዕናን እምነትን እንድሕር ኣሎ ኩሉ ነገር እውን ክኸውን ይኽእል እዩ። ስለዚ ሲ ኦኬ፣ ሓደ ሓደ ግዜ ወዲ ተባዕታይ ሓኮትኮት ኢሉ ዘይረኸቦ ኣይዓግበሉን እዩ። ዋላ ብኡ እውን ክነግረካ ከምዚ ስለ ቀልጢፋ ሓራይ ዝበለቶ ስለ ዶንጌ ሓራይ ዝበለቶ ገለ ኣይኮነን። እቲ ሰብ እንታይ እዩ እቲ ድሌቱ፣ እቲ ቅንዕንኡ ሲ እንታይ እዩ፣ ኣበይ ክበፅሕ ይደልዩ። ግን ኣነ ብወገነይ ከምዚ ቀልጢፍካ ሃነፍነፍ ኢልካ ናብቲ ዘየድሊ ጉዳይ ዘይምእታው፣ ናብቲ ፆታዊ ርክብ ማለት እዩ፣ ዝኾነ ነገር ዘይምውሳን፣ ቀስ ብቀስ ኢልካ ግን ነቲ ሰብ እንድሕር ቁርብተይ ቁርብተይ ክትፈልጦ እኳ ኣይትኽእልን እንዲኻ። ሰብ ስጋዕ ኣይኮነን ኣብ ውሽጢ 3 ወርሒ ኣብ ውሽጢ 2 ወርሒ ሲ ስጋዕ ብዕድሚኡ ምሳኻ ዝነብር ከማን ስጋዕ ዘይሞተ ኣይትፈልጦን ኢኻ። ሰብ ምስ ሞተ ጥራሕ ክትፈልጦ መን ምዃኑ ማለት እዩ። ፈዲካ ሕጂ ከምዚ ስለ ከምዚ ዝገበረ እቲ ወዲ እቲ ሰብሲ ብቕንዕና ድዩ ድመፅእ ዘሎ? ናይ ብሓቂ እንታይ እዩ ድሌቱ? እዚ ንክትፈልጥ ከዓኒ ብዙሕ ግዜ ክትወፅእ ኣለካ፣ ሻሂ ክትሰቲ ኣለካ፣ ተተኻኢሉ እውን ቫኬሽን ክትከይድ ኣለካ። ተረዲኻኒ? ክትሕርቆ ክትክእል ኣለካ፣ ክትሕጉሶ ክትክእል ኣለካ። ሽዑ ኣብኡ ምስ ፈለጥካ ኢኻ እቲ ናቱ ሪኣክት ናቱ ናይ ብሓቂ ባህርያት ስጋዕ ዘይወፀ። ኣብ ሓደ መፅሓፍ ዘንበብክዋሲ ንሓደ ሰብ ክትፈልጦ እንድሕር ኮንካ ገንዘብ ከተለቅሖ ኣለካ፣ ምስኡ ቫኬሽን ክትከይድ ኣለካ፣ ፀገም ክረክብ ኣለዎ ማለት እዩ። ሕጂ ኣብዛ ዓይነት እቲ ሰብ እቲ መን ምዃኑ ክትፈልጦ ማለት እዩ። ምክንያቱ ፅባሕ ንጎ ብሓንሳእ ዋላ ትነብር እንድሕር ኣለካ ኮንካ እንታይ ዓይነት ሪኣክሽን ኣለዎ ክትፈልጦ ትኽእል ኢኻ ማለት እዩ። ተረዲካኒ? እዚ ሰብ እዚ ንዝመፆ ሽግር መፍትሒ ድዩ ዘደልየሉ ወይስ ሃዲሙ እዩ ዝኸይድ? እቲ ኣገዳሲ ከዓ እዚ እዩ። ኣነ ምስ ኣማን እንድሕር ክነብር ኮይነ፣ ምስ ኣማን እንድሕር ድወፅእ ኮይነ፣ ኣማን ከመይ እዩ ክፈልጦ እንድሕር ኮይነ፣ ኣብቲ ዝመፆ ሽግር ከመይ ዓይነት ሪኣክት ክገብር፣ እዚ ነገር እዚ ክገብር ተኮይነ ግን ከም ምሕዝነት ምስኡ ክወፅእ ክኽእል ኣለኒ፣ ምስኡ ሻሂ ክሰቲ ኣለኒ፣ ምስኡ ሲነማ ክወፅእ ኣለኒ። ብዘይ ሓደ ነገር ገዛይ ክኣቱ የብሉን፣ ገዝኡ ከዓ ክኣቱ የብለይን። ኣብዚኣ ስቶፕ ክትከውን ኣለዋ ማለት እዩ። ስጋዕ ኣነ ቁሩብተይ ዘይፈለጥኮ፣ ምክንያቱ ፍቅሪ ርእይ ኣቢልካዮ ዝፍቀር ኣይኮነን። ፍቅሪ ብምልምማድ እዩ ዝመፅእ። ምፍታው ግን ርእይ ኣቢለ ሰብ ክፈቱ ክእል እየ። ቅድሚኡ ዝመፅእ ነገር ግን ሃነይነይታ እዩ ንዓይ ማለት እዩ። የቐኒለይ። ሳምሪ፣ እንኳዕ ደሓን ተመለስኪ። Thank you። ተቋሪፀት ፀኒሓ። So እሳያ ነይራ እቲ ሓሳበይ። ምክንያት ማለት ክሓፅር የብሉን፣ ክነውሑን የብሉን፣ ነናቱ ክስታይ ክህልዎ ግን እቲ ሰብ ናይቶም ሰባት መደብ ይውስኖ። ብጀካ እቲ ነታ ሰብ ወይ ነቲ ሰብ ምፍላጥ ካሲ ካልእ እንታይ መደባት ኣሎ? ሬዲ ዲኻ መርዓ ወይ ንካልእ ካብኡ ዝሓለፈ ነገራት ሲ ሬዲ ዲኻ ወይ ድማ ቅሩብ ዲኻ ዝብል እንታይ ድበሃል ድምልሶ ኮይኑ ስማዓኒ። ዴቲንግ ክንደይ ክሓፅርን ክነውሕን ኣለዎ ንዝብል ማለት እዩ። ግን ኣትሊስት እተን ናይ መጀመርታ ክትፈልጠን ደለካ ብዛዕባ እታ ሰብ፣ እቲ ንስኻ ከም ረቋሒ ክተማልኦ ኣለዋ ወይ ከማልኣለያ ኣለዎ ትብሎ ነገራት ንክትፈልጦ ግን ናይ ምልላይ ግዜ የድልየካ እዩ። እሱ ከዓ ኣብቲ ግዜ ዴቲንግ ማለት እዩ፣ ኣብቲ ናይ ሌላ እዋን። ኣነ ግን ክሓትት ትደሊ ማለት ሕጂ እንድሕር እቲ ምልላይ ገለ ኮይኑ ሲ ሳምሪ ሓፍተይ፣ ግድን ዲኻ ኣብ ውሽጢ 3 ወርሒ ከይፈለጥካዮ ሰብ ናይ መርዓ ክትገብር ወይሲ ጥራሕ ብዕርክነት ጀሚርካ ዳሕራይ ናይ ምንባርካ ብሓንሳእ ክትፈልጥ? ሕጂ ክንደይ ግዜ ክትነብር ኣለካ ቅድሚ መርዓ ምግባርካ ማለት እዩ? ክንደይ ግዜ ንሌላ ዝኸውን ግዜስ ክንደይ ክህልወካ ኣለዎ ማለት? እወ፣ ኖ። ዕርክነት እያ ትብል ዘላ መስለኒ። ሕጂ ኖ ኖ፣ ኣነ እንታይ ባህላይ ሲ ከምዚ ምሽ ሕጂ ዋላ ድሓን 3 ወርሒ እሞ ንበሎ ኤግዛምፕል፣ ድሕሪ 3 ወርሒ ኦኬ ተፋቲና ኣለና ገለ፣ ግን ኣብቲ ውሽጢ 3 ወርሒ ውላድ ከም ዝፈቱ፣ መርዓ ከም ዝደሊ ድዩ ወይስ ክምርዓወኒ ንዓይ ኢለ ሓዳር እየ ክሓቶ? እዚኣ ቁሩብ ቴክስታይ ትኾነኒ ኣላ። ምክንያቱ ኮንፊደንስ ነጥፍእ ኣለና ደቂ ኣንስትዮ ማለት እዩ። ቀዳምነት ንመርዓ እንድሕር ሓቲትናዮም ሲ ኖ ከይብሉና ኢሎም ከዓ እሳቶም ሓንሳ ሓንሳ ሓራ ይብሉና እዮም። ኣብዚኣ ዶ ክዛረብ? ተዛረበ ተዛረበ፣ እንተ ሕቶ ገዲፈ ሓሳብ ተታደለ። እሱ እንድዩ እቲ ቀንዲ ሽግር እኮ ንሕና ደቂ ኣንስትዮ ሲ እቲ ክሕተት ዘይብሉ ሕቶታት ንሓትት ኣቐዲምና ማለት እዩ። እሲ እቲ ፀገም ንወዲ ተባዕታይ እቲ ንፈትዎ ነገር ገለመለ ንዛረብ። ሕጂ ናይ ግድን ኣብቲ መጀመርያ ዘሎ ዝወዲ እዚ ንዓኻ ነብስኻ ንኽረክብ እቲ ንስኺ ትፈትዮ ኣቐዲምኪ ስለ ዝነገርክዮ ካልእ ሰብ በቃ እቲ ንስኺ ባዕልኺ ዝቆረፅክዮ ሰብ እዩ ዝኸውን። እቲ ኩሉ ነገር ምስ ረኸበ ሽዑ ክርሕቀካ እዩ። ሕጂ እንታይ እያ ትገብር? ናይ ብሓቂ ለባም ዝኾነ ክትነግር የብላ። መጀመርያ እሳ ጓል ሌዲ ምዃና ምሻሎ ነብሳ ደብል ዘይኮነ እቲ ንሳ እንታይ ዓይነት ምሻሎ እቲ ናታ ስታንዳርድ ሃይ እንድሕር ጌራቶ ካይተዛረበት እቲ ናቱ ኣክሽን እዩ። ደቂ ተባዕትዮ መጀመርያ ሲምፕል እዩ። ንሕና ኢና ባዕልና ኮምፕሊኬት ንገብሮ። ኣቐዲምና ፕሬዠር ስለ ንገብረሎም ዝብልና ክእል። ግን ኣብዘን 3 ወርሒ ድዩ 6 ወርሒ ድዩ ግን ንወዲ ተባዕታይ ክትፈልጦ ትኽእል ኢኻ እንታይ ዝደሊ ዘሎ። ኣብኣ እኮ እያ። እንድሕር ኣቐዲምካ ግን እታ ንዓኻ ክብርቲ ዝኾነት ነብስኻ ሂብካዮ ግን ኖ ኣይክብለካን እዩ። ሓንቲ ጓል ኣንስተይቲ ሲ ነብሳ ስለ ዝሃበቶ ወይ ከዓ ዝኾነ ነገር ውርዚቲ ንፍዕቲ ስለ ዝኾነት ኣይኮነን ንሱ ምስኣ ሓዳር ክቕፅል ወይ ከዓ ናይ መፃኢ ሂወቱ ክመርሕ። እንድሕር ተቐዳዲማ ኣብ ዝኾነ ነገር በፂሓ ንሱ ክቕበላ እዩ። ካልእ ፅብቕቲ ከዓ ከም ዝረክብ ይፈልጥ እዩ። ግን ኣብኣ ዘሎ ክብረት እንድሕር ደኣ ኣርያ ኣብ ርእሳ ዘላ ተኣማንነት ግን እቲ ወዲ ኩሉ ግዜ ወዲ ሃዳና እዩ። ሃዲኑ ፅዒሩ ዘምፅኦ ኣብ ርእሲኣ ዘሎ ከዓ ክብረት ይህባ ማለት እዩ ነታ ጓል ኣንስተይቲ። ስለዚ ተቐዳዲማ እዚ ናይ ሓዳር ውላድ ኣይኮነን እቲ ቀንዲ ዘገድስ። እሱ ደኣ እሞ ተፈጥሮና እንድዩ ክመፅእ እንድዩ። ቅድሚኡ ዘሎ ግን እዚ ወዲ ባህርያቱ ጠባያቱ ወፂኻ ክትከይድ ከለኻ ኣብ ደገ ከይዱ እንታይ እዩ ዝገብር? እንድሕር ኣነ ንዓይሲ ወፅየ ሓንቲ ብያቲ ዝበላዕናላ ክኸፍለለይ እንድሕር ዘይክእል ኮይኑስ እሱ ኣቦ ኮይኑ ሓዳር ከመይ ገይሩ እዩ ክሕዞ? እቲ ናቱ ዕላማታቱ ራእይታቱ ናይ ስድርኡ እቲ ዝምነይዎ ብሓደ ኮይኖም ክገብርዎ ዝኽእሉ። ምክንያቱ ፅባሕ ንጎሲ ሰሓቅ ጥራይ ኬሚስትሪ ጥራይ እውን እኮ ሓዳር ከግብረካ ይኽእል እዩ። ምናልባት ተፃዋታይ ክኸውን ይኽእል እቲ ወዲ ሒዝናዮ ዘለና ኩላና ደቂ ኣንስትዮ ንኣብነት ደስሓቐና ወዲ ንፈቱ ኢና። ሓቀይ ግን ሰሓቅ ድዩ ኣብ ሓዳር ከንብረና ዝኽእል? ስለዚ እታ ጓል ኣንስተይቲ እዚታት ሕቶታት እንተደይ ኣቕረበታት ናይ መጀመርያ ሌላ ዘሎ ማለት እዩ። እንተደይ ኣቕረበት ባዕላ እንተፈለጠቶ እንተለለየት እንድሕር ኣላለያቶ I think እቲ ዘሎ ናብ ናይ ሓዳር ናብ ምእታው ክትፈልጠሉ ትኽእል እያ። ነቲ ወዲ ክተለልዮ ትኽእል እያ። እንታይ ዓይነት ክብረት ከም ዘላ ዶ ብዓይኒ ወዲ ከዓ እንድሕር ኮይኑ ብጓል ኣንስተይቲ ግን እዚ ሕቶታት ዘይምቕራብ እቲ ግዜ ናይ መፋለጥኻ ደኣ እምበረይ ናይ ሓዳር ትሓተሉ ግዜ ኣይኮነን። ሓዳር ክገብረልኪ ክእል ድዩ ሰብ ትፈልጠሉ ግዜ እብል ኣነ። ይርዳላ ሮዛ ኣላ ብድሕሪት እውን ንስኹም ክትውስኻልና ትኽእላ ኢኻ። ዳኒ እውን ስለ ዘሎ ዳኒ ኸ እንታይ እወ ስሎም ኣብዚኣ ዝበልክያ ዘረባ ሕጂ ብዓይኒ ወዲ ክጥምቶ ኮይነ እታ ጓል ንዓይ እንድሕር ኢለያ እንድሕር መሪፅያ ስኒ እቲ ቀንዲ ከምዚ ኪኪ ክትብሎ ዝፀንሐት እቲ ቅንዕና ኣገዳስነት። ኦኬ ሕጂ ኣነ ዝፈትዎን ኣነ ዘይፈትዎን እንድሕር ገሊፃ ኣላ ኦረዲ እንታይ እያ ትኸውን እዛ ሰብ እዚኣ መሲልኪ ኦረዲ ትጥንቀቕ ኣላ ካብቲ ዘይፈትዎ ነገር ማለት እዩ። እሳ እውን እንድሕር ብቕንዕና ነጊራትኒ ኦረዲ እቲ ናይ ነብስን ደይ ነብስን እሱ እሳ እንድሕር ዘይደለየት ኣነ ንዓ ስኒ መሰላ ከግህሰላ ኣይኮንኩን ወይ ብሓይሊ ወይ ንዑ ንዓ ክረኽባ ኢለ ስኒ ሜላታት ኣይኮነን። ምክንያቱ እቲ ደይት ንገብሮ ዘለና እኳ ኣነ እዛ ሰብ እዚኣ ስለ ዝደለኽዋ እያ። እሳ እውን ከምኡ እንድሕር ረኺበያ ንዓይ ደልያትኒ እያ እቲ ደይትን ክቕፅል እምበር እንድሕር ኣነ ናታ ታይፕ ዘይኮንኩ እኳ እቲ ደይትን ኣይቕፅል እዩ። ግን ኣብዚ እንታይ እዩ ቅንዕና ምስ ተዘራረብካ ክልቴኻ ትዳላሊ ምዃንካ ምስ ፈለጥካ ነንሕድሕድካ ትከባበር ኢኻ፣ ነንሕድሕድካ ትተሓላሎ ኢኻ። እዚ እቲ ናይ ዴቲንግ ክሳይ ግዜያት ዘሎ ማለት እዩ። ሕጂ ከምዚ እንታይ ክፍሉ ፀኒሕካ ስኒ እቲ ትደልዮ ገለምታት ትሳስን ትፈትዎስ ክትነግሮ የብላን። እቲ ወዲ ተባዕታይ ስኒ maybe ብጌጋ ተረዲእካኒ ዳኒ ሓዊ። ሕጂ ንኣብነት ኣነ ፍልልይ ኣቢለካ መርዓ ክትምርዓወኒ ኣለካ፣ ኣነ ከምዚ ክወልድ እየ፣ ከምዚ ኣለኹ። ኣብቲ መጀመርያ ሌላና እሱ ይኮነን እቲ ዘገድስ። እቲ ናህና ጠባይና፣ እቲ ድሌታትና እሞ ክንሓቢ የብልና። ናህነ ኣነሲ እንታይ ባህሪ ኣለኒ፣ እንታይ እዩ ድምነዮ፣ እንታይ እየ ዝደሊ ክዛረብ ኣለኒ። ግን ኣነ ምፅእ ኢለ ተላለየካ ኣብ ክልተ መዓልቲ ሰለስተ ደይት ወፂናሲ እንድሕር ደኣ ናብ መርዓን ገለን ንሓስብ ኣለኹ፣ ንስኻ ገና ክትፈልጠኒ ኢኻ ትደሊ ኻ ምሻሎ ከምዚ ሲዝን ኣለዎ እኮ ዝኾነ ነገር። ኣነ እውን ክድግፎ ኣይክእልን እኮ፣ ምክንያቱ እቲ ዕላማ ናተይ ኣነ ክድግፎ ይክእልኒ ወላ መርዓ ኢልክኒ ብሰለስተ መዓልቲ ወላ ብወርሒ ስኒ ክድግፎ ይክእልኒ ኣነ፣ ምክንያቱስ እቲ ቀንዲ ዕላማይ ዘሎ ንዓኺ ክፈልጠኪ መን ይኽስኺ። ምክንያቱ እንድሕር ሓዳር ክገብር ኮይነ፣ ውላድ ክገብር ተኮይነ፣ ስድራ ኢና ክምስርት። እንድሕር ስድራ ብክልተ ወገናት ስድራ ኣሎ፣ ስድራ ኣለዉ፣ ስድራ ክለዉ ቢግ ፋሚሊ ኢኻ ክትኾን። ሕጂ እዚ እንታት ዘሎ ሲኢልካ እኳ ምፃእ ኣቢልካ ብሓደ ወርሒ ክልተ ወርሒ ሓዳር ክትምስርት ኣይትኽእልን ኢኻ። ምክንያቱ ድሓር ኣብ ዝመፅእ ዘሎ ሳዕቤናት እንታይ ክኸውን ማለት እዩ፣ ክትወፆ ኣይትኽእልን ኢኻ። እቲ ነገር ትፈልጣ ዲኻ? እሞ ኣማን ሓወይ፣ እዚ ዘለናዮ ሂወት ግን ሳዕቤኑ ዝገደደ እሱ እዩ እኮ ዘሎ። ሕጂ ኣብኡ ክንዛረብ ኢና ምሽ? ምክንያቱ እዚ ዘሎ ሕጂ እቲ ስኻ ዓንተ ወይ ዝገለፅካዮ ዴቲንግ እቲ ልክዕ ዴቲንግ ኢኻ ክትገልፆ ነርካ። እቲ ዕውር ዴቲንግ ኣብ ክልተ ገዛ ተዓፂኻ መን ምዃኑ ዘይትፈልጦ ኣእምሮ ጥራሕ ትፍትሾ ሰብ ማለት እዩ። ኣዒንትኻ ከይረኣኻዮ ነቲ ሰብ። እዚ እቲ ዓንተ ወይ ዝገለፅካዮ ስኻ ብልክዕ እቲ ክኸውን ዘለዎ እዩ። ሕጂ እንድሕር ርኢናዮ ግን ከምዚ ሳምሪ ዝበለቶ ንሕና እንታይ ኣብ ሕብረተሰብና እንታይ ቦም ኣብ ሕብረተሰብና ጥራሕ ኣይኮነን ሓቂ ዘረባ ዋላ ኣብ ኩሉ ዓለም እንድዩ። ሓንቲ ጓል ኣንስተይቲ ሲ እንድሕር ተመሪዓስ ከምዚ ዶክተሬት ዘበለት ኮይኑ እዩ ዝስማዓና። ብሕልፊ ኣብ ሕብረተሰብና ከማነይ ካብ ኣነሲ ዶክተሬት ከብል ብሓደ ፕሮፌሽን እንድሕር ተመሪዐ ወሊደ ዋላ ንመሓዙተይ እየ ዝስሕቐን ሓዳር ዘይገበራ። ሕጂ ንዓና እቲ ሓዳር እንታይ መሲልካ ኣብ ላዕሊ ደረጃ ሰቒልናዮ። ክንዲ ቀዳምነት ኣነ ክብረተይ ኣብ ላዕሊ ደረጃ ዝሰቅል ኣነ ከም ዝበለቶ ዓንቶይ ሳምሪ ካብ ምስ ኣቦ ደቀይ ክኾነኒ እንዳፈለጥኩ ክልተ ሰባት ኣለዉ፣ ተረዲኻኒ? ኣማን ዳንኤልን እንድሕር ኣለዉ ሲ ኣማን ናይ ብሓቂ ኣቦ ክኾነኒ ዝኽእል ኮይኑ ግን ጥራሕ ይፈትዎ ዘየፍቅሮ ኮይነ ነቲ ሓደ ግን ኣቦ ከም ዘይኮነኒ እንዳፈለጥኩ ግን የፍቅሮ። ካበይ ክትወልዲ ከም ኤርትራዊት እንድሕር ኢልካኒ ግን ኣነ ነቲ ኣቦ ዝኾነኒ ገዲፈ ካብቲ ዘፍቅሮ እየ ዝወልድ። እዚ ወዲ እዚ እኳ እቲ ትብልዮ ዘለኺ እቲ ሳዕቤናት ኣብቲ ብፍላይ ኣብቲ ኤርትራውያን ስለ ዘሎ እቲ ሽጋራት እኳ ኣባና እዩ ዝረአ ዘሎ። ሕጂ እንታይ ዲና ንብል ዘለና ንሕና ኩላትና ኣብዚ ተኣኪብና ዘለና ከምኡ ክኸውን የብሉን። ምክንያቱ እዚ ናብ ፀጋሚ ናብቲ ፀድፊ ደምርሓና ዘሎ። ድራኽየን ስኒ ሲንግል ማም ኮይነን ሽግር ዘለዎን እቲ ንዓ ፀርፋ እሳ ትፀርፎ ምስ መሓዙታ ኮይነን ድየን ገለምታት እዚ ዘሎ መብዛሕትኡ ክትሪኦ ከለኺ። እወ ሕጂ እወ እቲ ዝበልካዮ ሳስ ናይ ሳምሪ ኸ እንታይ መሲልካ? ንሕናስ ኣቐዲምናሲ ክንህድመኩም የብልናን። መርዓ ኢልናስ ክንህድመኩም ብነብስናስ ክንተኣማመን ክንክእል ኣለና። ኣብ ሰለስተ ወርሒ ዝመፅእ መርዓ የለን። ተረዲኻኒ? ምክንያቱ ኣነ ኣብ ሓደ ነጥቢ ኢና እኳ ዘለና፣ ኣብ ሓደ ነጥቢ ኢና ዘለና። ዋላ እስኪ መርዓ ኢልክኒ እኳ ዝብል ዘለኹ ኣነ ኣይቕበሎን እየ። ምክንያቱስ ኣነ ይቕበሎን እየ። መርዓ ኢልክኒ እስኺ ብሓደ ወርሒ ብክልተ ወርሒ ክቕበሎ ይክእልን እየ ከም ዳንኤል ማለት እዩ። ኣማን ኢኻ ዘይትቕበሎ እምበር ሕጂ መብዛሕትኡ ሰብ መብዛሕትኡ መንእሰይት ግን ክነግረካ ነታ ጓል እንድሕር ሃነይነይታ ሒዝዎ ኣሎ ኮይኑ ኣነ መርዓ ኢለ ዴፕሬሽን እንድሕር ትገብረሉ ኮይነ እንታይ ይገብር መሲልካ? ነታ ነገር ደልዩ ስጋዕ ዘውፃኒ ስቕ ኢሉ ዓቕሊ ገብር እሞ ዳሕራይ ሓላፍነት ክሽከም ስለ ዘይደሊ ክነግረካ ኣብ ዓለምናስ ኣብ ዓለምና ጥራሕ ይኮን ኣብ ሕብረተሰብና ድሓን ክንዛረብሲ ክንደይ ወዲ ተባዕታይ እዩ ተመርኪኹ ንሓዳር ዝሓትት? ክሳይ እንድዩ ኪኪ ሓፍተይ እንታይ መሲልኪ እዚ ብቐዳም ኣብቲያ ዝነበረት ናትና ፓርቲ ክፋላት እንታይ ንብል ነርና ልክዕ ሓደ ንመስል ደቂ ሰባት ኢና፣ ኣስማት ኣለና፣ ሓደ ኣካላት ክፍለ ኣካላት ኣለና፣ ግን ኣተሓሳስባና በበይኑ እዩ። ገሊኦም ኤክስፔሪንስ ይኾኑ ይኽእሉ፣ ገሊኦም ካብ ሲንግል ማም ዝተወለዱ ክብረት ኩሉ ዝፈልጡ ኣለዉ፣ ገሊኦም ከምዚ ሓንቲ ዛንታ ክነግረካ ክትርዳእኪ ማለት እዩ። ሓደ ንጉስ ነቶም ህዝቢ ጨኪኑ ሕዞም ነይሩ። ሕጂ ጨኪኑ ሕዞም ነይሩ። ካብቶም ህዝቢ ከዓ ሰራሕተኛ ነይርዎ። ሕጂ እቶም ህዝቢ እንታይ ይብሉ? እዚ ንጉስ ጨኪኑ ንሕናስ ምግቢ የብልና ዝስተ የብልናስ ኣድማ ንግበር ይበሃሉ። ኦኬ ኣድማ ኢሎም እቶም ህዝቢ ኣድማ ተሰብሲቦም ምስ ከዱ እታ ጓል ጓሉ ነቲ ንጉስ ኣብ ላዕሊ ኮይና ጨጉራ ትምሸጥ ነይራ። መን እያ ትምሽጣ ዘላ ከዓ? ሰራሕተኛ ካብቶም ህዝቢ። ሕጂ እታ ጓሉ እንታይ ትብል ነታ ሰራሕተኛ? እንተኾይኑ እዮም ዝርብሹ ዘለዉ እዞም ህዝቢ ምስ በለታስ ዋ እንጀራ ስኢኖም ዝበልዕዎ ትብላ። ሕጂ እቲኣ ሰራሕተኛ ካብቶም ህዝቢ እያ ርዳእ ኣሎ እቲ ሰላም። እታ ጓል ንጉስ እንታይ ኢላታ? እንታይ ኢሎም እንጀራ ዋይ ኬክ ዘይበልዑ ኢላታ። ምክንያቱ እዋ ሕጂ እቲ ኬክ ማንም ሰብ ኣይረኽቦን እዩ። ተረዲእክኒ? እቲ እንጀራ ግደፍዮ እሞ ሓደ ሰብ እንጀራ ከብዱ ምስ ፀገበ እዩ ከማርፅ ወይ ፍሩታ ወይ ኬክ ገለምታት እዩ ዝመርፅ። እሳ ግን ጓል ንጉስ ስለ ዝኾነት ኩሉ ስለ ዘለዎ ኣብ ኢዳ እቲ ኬክ ስኒ ንዓ ሲምፕል እዩ። እሱ ከዓ ምቅር ንዓ ንምንታይ እንጀራ ደላቶ። ሕጂ ብተዛዋሪ ነቲ ህዝቢ ከዓ በቲ ዓይና ትጥምቶ ኣላ። እቲ ህዝቢ ስእነት ከም ዘለዎ ጭኮና ከም ዘለዎ ምግቢ ስኢኑ ከም ዘለዎ ኣይትፈልጦን እያ። እምበርከስ ኦረዲ ፀጊባ ኣላ እሳ ተዓንጊላ ኣላ። ካልእ ኣማራፂታት ኣለዋ። ሕጂ እንታይ ዝብለኪ ዘለኹ ኩላትና ደቂ ሰባት ሓደ ንመስል እምበር ብእምሮና ግን ማዕረ ዝበሰልና ኣይኮንናን ወይ ማዕረ ተሓሳስባ የብልናን። ብተዓባብያ ክኾን ይኽእል፣ ብዝኽትምና ክኾን ይኽእል፣ ብመከራ ክኾን ይኽእል፣ ብዝኾነ ክኸውን ይኽእል። ሕጂ ኩሉ ወዲ ሰብ ሓደ ማዕረ ክኾን ክትብሎ ኣይትኽእልን ኢኻ። ግን እንታይ ኢና ንሕና ኣብዚ ዘለና ማለት እዩ፣ እቲ ናትና ሕማቕ ናብ ፀገም ዝመርሓና ዘሎ ብፍላይ መንእስያት ከም ኤርትራውያን፣ እዚ እቲ ሽግራት ንፈልጦ ኢና። ማንም ሰብ ዝፈልጦ እቲ ሽግራት ታዊኻ መርዓ ጌርካ ድሓር ሲንግል ማም ትኾን፣ እቶም ቆለውዕ ኣደዳ ዝኽትምና ኮኑ፣ ንሲንግል ማም ዓብዩ ኣይ ናይ ኣቦኦም ምስታ ኣዲኦም ኮይኖም ከምዚ ይኾኑ ማለት እዩ። ዳርጋ ብዓብዩ ስኒ ኣቦኦም ኣዲኦም ናብ መሬት ከሎስ ኦረዲስ ኣቦ ከም ዘይብሎም ዘኽቲሞም ኣለዉ ከም ድምሁት ማለት እዩ። ሕጂ እዚ ይትረፍ፣ እቲ ቀንዲ ዴቲንግ እንታይ ክኾን ኣለዎ? ወላ እታ ጓል ንሓዳር ትበለኒ፣ ወላ እሳ ንሓዳር ስኒ ከም ዲግሪ ወይ ከም ማስትሬት ትውሰዶ፣ ኣነ ኖ ክብል ኣለኒ። ምክንያቱ እሳ ዋላ ከም ተበለስኒ ኣነ እንታይ ዓይነት ገዛ ፋሚሊ ክምስርት ኣለኒ፣ እንታይ ዓይነት ክስታይ ክምስርት ኣለኒ፣ እንታይ ዓይነት ደቀይ ስኒ ኣበይ ክበፅሑ ኣለዎም፣ ፅባሕ ገዲፍዮም ድየ ክኸይድ? ኦኬ፣ ገዲፍዮም ክኸይድ ሰለስተ ቆልዑ ክልተ ቆልዑ፣ እሳ እንታይ ክትምፅእ፣ ቦይፍሬንድ እያ ክትምፅእ፣ ሰብኣይ እያ ክትመፅእ፣ ከመይ ገይሩ ንደቀይ ትሪት ክገብሮም? ኣነ ከ እንታይ ክስምዓኒ? ኣብዚ ከ ፓርቲ ኣለኒ ድዩ ኣነ ክዛረብ ንደቀይ ምስኦም ድሕር እሳ ምስ ኣዲኦም ኣላ? እዚ ኩሉ ግምት ኣሎ። ሶ ዋይ ከመይ ገይረ ኣነ ነዛ ሰብ እዚኣ መርዓ ገለ ኢላትኒ ስኒ ተቐዳዲመ ክኣቱ ክእል? ሕጅስ ግዜስ ክወስድ ኣለኒ። ዋላ ኣነ ብቲ መርዓ እቶ ትበለኒ፣ ኣነ ግን ኖ፣ ፈርስት ኦፍ ኦል ክፈልጠኪ ኣለኒ፣ ክንፋለጥ ኣለና። ኣትሊስት ብብዙሕ ኢኻ እኳ ትፍትኖ። ንዓኺ ኪኪ ረኺበክስ፣ ኦኬ፣ ሓንቲ መዓልቲ ሻሂ ክንሰቲ ኢና፣ ሓንቲ መዓልቲ ሲነማ ክንኸይድ ኢና፣ ሓንቲ መዓልቲ ፓርክ ክንኸይድ ኢና፣ ሓንቲ መዓልቲ ድራር ክንኸይድ ከለና፣ ከም ዳንኤል ብዙሕ ፈተናታት ክፍትነኪ እየ። ከምቲ ዝበልክዮ እስኺ ንወዲ ተባዕታይ ትሕርቆ፣ ኣብቲ ግዜ እቲ ሓሪቁን ተሐጉሶ ከመይ ጌርካ ክትሪኦ። ኣነ እውን ንዓኺ ዝኾነ ፀገማት ክነግረኪ እየ፣ ሽግራት ክነግረኪ እየ፣ እንድሓር ከለና እዚኣ ከመይ ትሓስብያ ክብለኪ እየ፣ ናይ ሳይኮሎጂስት ሕቶ ከምፃልኪ እየ። ምክንያቱ ቲቲ ከመይ ኢኺ፣ ኣተሓሳስባ ከመይ ኢኺ፣ ምስቲ ናተይ ኣተሓሳስባ ወይ እስክስ ንነገራት ሶርት ወይ ከዓ ሶልቭ ትገብሪ ዲኺ፣ ማኔጅ ክትገብሪ ትኽእሊ ዲኺ፣ እዚ ኣብ ግምት ከእትዎ ኣለኒ። እዚ ምስ ረኣኹዮ ሽዑ ኦኬ፣ እዛ ሰብ እዚኣ ስኒ ብናተይ ኣተሓሳስባ ኦኬ፣ ማኔጅ ክትገብር እያ፣ ሓዳር ክትገብር ትኽእል እያ፣ ከምዚ ክትገብር ትኽእል እያ፣ ምሳይ ማች ረኺበያ ኣለኹ ኢለ ሽዑ ናብቲ ሓዳር ተምርሓሉ ኣብነት ክኸይድ ኣለኒ እምበር፣ ተቐዳዲሙ ሓዳር ናይ ዝበልክኒ ናይ ወርሒ ናይ ሰለስተ ሰሙን ወይ ናይ ክልተ ወርሒ ስኒ ኦኬ ክብለኪ ይኽእል እየ። ወላ ኩሎም ደቂ ተባዕትዮ ከምዚ ናተይ ኣተሓሳስባ ይሃልዎም ዳ እምበር፣ ዳርጋ 25 ፐርሰንት ወይ ፍርቂ ተዘይበልኩ ስኒ ክህልዉ ይኽእሉ እዮም። ሕጂ ከምቶም ፍርቂ ወይ ከዓ ከምቶም ካልኦት ስኒ ይብዝሑ እየ ክብል፣ ነቶም ካልኦት ስኒ ከምዚ 25 ፐርሰንት ከም ናተይ ኣተሓሳስባ ዘለዎም ስኒ ክኾኑ ኣለዎም ወይ ክበዝሑ ኣለዎም። ምክንያቱ ነቲ ህይወት ናይ ሓዳር ደምርሕ እሞ ሕጉስ ሓዳር፣ ምስሩሕ ሓዳር ንክህልዎ ስኒ ብከምዚ ዓይነት ክኸዱ ኣለዎም እምበር፣ ብሓደ ፀድፊ ከምዚ እዮም ዝገብሩ ዘለዉ እሞ ብከምዚ ኢልና ስኒ ክንኸይድ የብልና፣ ክንመልስ ኣለና እምበር ክንፍኑ ስኒ የብልናን ማለት እዩ። ቴንክ ዩ። ዕቑቢት ሕቶ ክሓቶ ደሊና ግን ቅድሚ ናብ ሕቶ ምሕታተይ እታ ሓንቲ ዕቑቢት ሓወይ እዚኣ ክሓቶ እሞ ክበቃ ናባኻ። ሕራይ፣ ሕራይ፣ ሕራይ። እንኳዕ ደሓን መጻኻ። ኦኬ፣ ገሊጽኩም እንዲኹም እቲ ክሓቱ ዝግብኦ ሕቶ በቲ ኮይኑ በቲ ብሓንሳብ ባዕልኹም ዝሓተትኩም ሓንሳብ ባዕልኹም ዝመለስኩም፣ ገለ ተሓቲቱ ኣሎ ካብቲ ተሓሒዙ ዝነበረ ካብቲ ተዳልዩ ዝነበረ ሕቶ። ግን ኣብ ሕብረተሰብና ርኢና ማለት እዩ። ማለት ኣብ ሕብረተሰብናስ ስጋብ ሕጂ ብስድራ ዝምርዓዉ ሰባት ኣለዉና። እዚ ከዓ ክንርስዖ የብልናን። ጓል ክስቶ ሓፍቲ መሓዛ ተባሂሉ ይበልዕ። ምስ ከምኡ ራእይና እሞ ከዓ ሕጂ ክትብሎ ዝፀናሕኩም ክትላለያ ኣለካ፣ ገዛ ሆቴል ክትመፅእ ኣለዋ። ምናልባት እውን ናይ ግድን እያ፣ ናይ ግድን ዲና ዴቲንግ ክንገብር ቅድሚ መርዓ፣ ናይ ግድን ዲና ምስኦም ክንድቅስ ወይ እዚታት ገለስ ኣብ ግምት ኣእቲናስ ምስ ናይ ሕብረተሰብ ናይ ምዕራባውያን ምስ ናይ ባህልና ኣተሓሒዝናስ ተመሳሳሊ ርድኢት ኣለና ዶ ኣብ ዴቲንግ ማለት እዩ? እታ ዴቲንግ እታ ትርጉማ ማለት ኣብታ መጀመርታ ከም ዝገለፅናያ ኣማን ሓወይ እታ ናይ ምልላይ ግዜ፣ ሕጂ ኩሉ ግዜ ምሻሎ ስቴፕ ኣለዎ ዝኾነ ነገር። እቲ ስቴፕ ተነጢርካ ወይ ሓደ ደረጃ እንተነጢርካ ሲ ፅቡቅ ኣተዓላልባ ኣይትኸይድን ካብታ ሓንቲ እታ ትቐፅል ደላ። ሕጂ ኦፍ ኮርስ እንታይ ኢና ሕጂ ኣብዚ ክንፈላልዮ ኮይኑ ዝስማዓኒ ሲ እቲ ደሎን እቲ ክኸውን ደለዎን በበይኑ ኢና፣ በበይኑ እዩ ምሻሎ። እቲ ክኸውን ደለዎ ዴቲንግ ማለት ጓልን ወድን ክላለዩ ኣለዎም። ሰብኣይን ሰበይትን ንክኾኑ ዘዳልዎም ግዜ ክኸውን ኣለዎ። ሕጂ ኣብዚ ክራኸቡ ከለዉ ምልእቲ ማለት ክልቲኦም ማቹርድ ወይ ደሓን ናይ ሰምራዊት ቁሩብ ተሸግር ኣላ። ምክንያቱ ኣብ እቲ ዘለቶ ዓዲ ከም ናትና ኢንተርነት ክትረኽቦ ይትኽእል እያ። ካብ ኡጋንዳ ከም ትዛረብ ዘላ ከዓ በዚ ኣጋጣሚ ተዓዘብቲ ክንነግሮም ንደሊ። መን ክቕበላ ክእል? ስጋብ ሻምራይ ትመፅእ መን ክምልስ ክእል? ኣማን ሓወይ፣ ኣብቲያ ዮርዳኖስ እየ። ዮርዳኖስ፣ እንኳዕ ደሓን መጻእኩም። እንኳዕ ደሓን ጸናሕኩም። ኣብታ ናይ ዓንተወይ ሕቶኻ፣ ምዝንጋዕ ማለት ናብ ኣሞ ምልስ ክብል ንእሽተይ ናብዚኣ ሽዓ ክቕጽላ። ምዝንጋዕሲ እንታይ ማለት እዩ ገለ ኢልካ ነርካ እሞ፣ ኣብ ዝበዝሐ ግዜ ብዓይኒ ደቂ ተባዕትዮ ካብ ዝሓለፈ ግዜ፣ መንእሰያት ከለና፣ ንኣሽቱ ከለና፣ ብዝበዝሐ ግዜ ኣብ መሓዙተይ ድዕለል ነበረ፣ ድሰምዖ ዝነበርኩ ማለት እዩ ብሓጺሩ። እቲኣ ምዝንጋዕ ትብልሲ ናብታ ርክብ ግብረ ስጋ እያ እታ ምዝንጋዕ ኢሎም ኮንሲደር ዝገብርዋ፣ ናብኣ ክምለሰካ። ብኻልእ መዳይ እውን ክትህልዋ ትኽእል እያ ብኻልኦት፣ ግን ብዝበዝሐ ኣነ ድሰምዓ ዝነበርኩ ማለት እዩ። ንሳ ከዓኒ ለሰይ፣ ንኣብነት ሓደ ሰብሲ ተላልይዋ ንሓንቲ ድፈልጣ። ሕጂ ኣብ እንዳ ሻሂ ተቋፂሮም፣ ኣብ እንዳ ሻሂ ኮፍ ኢሎም እንዳዕለሉ እንዳተፃወቱ ከሎስ ክንዘናጋዕ ደሞ ንኸይድ ኢልዋ። ዋ፣ ንዘናጋዕ እንዲና ደለና ኮፍ ኢልና ኢላቶ። ኖ፣ ክንዘናጋዕ እምበር። ዋ፣ ናበይ ከይድና? ኣብዚኣ ኢና ተራኺብና ደለና። እሳ ከዓ she doesn't want to go anywhere, just straight ስለ ዘይትፈልጦ ክንራኸብ ኢሉ ኢንሲስት ስለ ዝገበረ እዩ ኮፊ ቤት ረኺብዋ ደሎ። ግን እሳ ከዓ she's comfortable፣ ካብታ ኮፊ ቤት ወፂኣ ኣብ ፅርግያ ክትረአ ኣይትደልን እያ፣ ወይ እውን ኣብ ዝኾነ ቦታ እውን ምስኡ ክትከይድ ኣይትደልን እያ። ሕጂ ኣብዚ እዋን እዚ እሞ ንዘናጋዕ እንዲና ደለና። ኖ፣ ኖ፣ ክዘናጋዕ ክንብል ከለናስ ሆቴል ክንሕዝ። እንታይ ማለትካ እሞ ሆቴል ሒዝካ ኸ ኢላቶ። ክንዘናጋዕ ኢልዋ። ሕጂ እታ ምዝንጋዕሲ፣ ነታ ቃል እንዲኻ ዘኪርካኒ፣ ብዓይኒ ግብረ ስጋ ምዃና እውን ኣብ ገለ ደቂ ተባዕትዮስ ክትሰሓት ደይብላ ማለት እዩ። ኣብ ገለ እውን ምዝንጋዕ ከዓ፣ እቲ ሓቀኛ ምዝንጋዕ ከዓ ንኸይድ ንፃወት ወይ ሙቪ ንርአ ወይ ቦታ ንቐይር፣ ካልእ ዎክ ንግበር እውን ክኸውን ይኽእል እዩ። ግን ሓንቲ ካብቲ ተራ ዘላታስ እታ ቃል እቲኣስ ብኸምኣ ዘኪርካኒ ማለት እዩ። ኣብ ዝበዝሐ ዝጥቀሙላ ነበሩ ማለት እዩ። ፅብቕቲ። እታ ካልኣይተን ሕቶ ከዓ ኣብኡ ከለኻ ኣጥብቕ ኣቢልክ መልስላ። ያ፣ ናብታ ካልኣይቲ ከዓኒ እቲ መስርሕ ኣካይዳ ከምዚ ዓንተወይ ዳንኤል ሓውና ዝገልፃ ዝነበረስ፣ ኣገባብ እንተሓዘ ይምረፅ ማለት እዩ። እሱ ከዓ እንታይ ስቴፕ ባይ ስቴፕ፣ እቲ ናይ መጀመርታ ግዜ ምስ ተራኸብካ ዕላማ መራኸቢኻ ኮፍ ኢልካ፣ ዋላ ኣነ ኣብ ሪሌሽንሽፕ ናተይ ዝፈጠርክዎስ ናብ ሓዳር ደብፃሕኩሉ ኣካይዳ ዝነበረ ስለ ዝነበረስ ካብቲ ድጠቕሶ ዝነበረስ ልክዕ ኮይኑ ዝተሰምዐኒ፣ ዋላ ንዓይ ከም ንዓይ ድጠቕሰኒ ዝነበረ ኮይኑ ተሰሚዕኒ ኣሎ። እታ ዳንኤል እሳ ከዓ እታ ኣጠቓቕማ ከዓኒ፣ ኣብቲ መጀመርታ ግዜ ተራኺብካስ መራኸቢኻ ምኽንያት እንታይ እዩ? ለሰይ ሪፈራል ብፋሚሊ መፂኻ ትራኸብ ተለኻስ ኮፍ ኢልካ ትዕልል፣ እንታይ እንታይ ኣራኺብካ ኣሎ፣ ንምንታይ እዩ፣ እቲ ሲንግል ዲኻ ኣይኮንካን፣ ሲንግል እንተዘይኮንካ ኸ ሬዲ ዲኻ ንሪሌሽንሽፕ ክትፈጥር? እዚ ተዓላሊልካ እቲ ብኣሬንጅድ ዝኾነ ማለት እዩ። ሰብ ንዓኻ ዮርዳኖስ ኣላ ተኢሉ፣ ንዑ ከዓ እንድሕር ዮርዳኖስ ኣላ ኢሉ እሞ ወይ ንዓካ እሱ ሜንሽን ገይሮም እንድሕር ተራኺብና ኣለና ኣብ ናይ ኮፊ ቤትስ፣ ኣብታ ተራኸብናዮ ግን ዕላማ መራኸቢና እንታይ እዩ? ንናብራ ንሓዳር ድዩ? ኦኬ፣ ግን ንሓዳርን ናብራ ኸ ድልውቲ ዲኺ? ነፃ ዲኺ ኸ? ነፃ እንተኾይንኪ ከዓ ክንረኣአ እስከ ዕድል ሃብኒ ኢልካስ እቲ ባይታ ወይ ከዓ ንሱ ዕድል ሃብኒ ክብላ ከሎ ከም ወዲ ተባዕታይ መፅዩ ደፊሩ ነቲ ቻፕተር ክኸፍቶ እንድሕር ኣሎ ኮይኑ ብፍላይስ ዕድል ክትህቦ ከም ዘለዋ እንድሕር ሓቲትዋስ ኦኬ let's see each other እንዳተባሃልካ እቲ ዴቲንግ እንዳተቋፀርካ ክትራኸብ። ድሕሪ ግዜ እውን ንነዊሕ ግዜ ምስ ተራኸብካ፣ ከመይ እሞ ግምገማ ንዓይሲ 3 ወርሒ 4 ወርሒ ከምቲ ሓፍትና ክትብሎ ፅንሐት 3 ወርሒ ኢላ መንሽን ጌራታ ነረ። ለሰይ 3 ወርሒ ትኸይድ እሞ ሶ ፋርሰ ክንዲ ምንታይ ገምጊምክኒ ኣለኺ? ኣነ ራይት ፐርሰን ኮይኑ ድየ ንዓኺ ተሰሚዐኪ ወይስ ከመይ ኢኺ? ንዓይ ብመጠነይ ሕጂ፣ ኣብቲ እዋን እቲ በዓል ቤተይ ክሓተኒ ከሎስ ንዓይ ፐርፌክት ኮይንኪ ኣለኺ፣ ግን ኣብ ልዕለይ ከ ከመይ ርእይቶ ኣለኪ ድብል ሓሳብ መፂኒ። ኦኬ፣ let's see more time, give me more time, I want to see you, you know? ኦኬ ኢልካ ከይድካ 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 ድሕሪኡ ድሕሪ 7 8 ወርሒ ምስ በፃሕካ ሽዑ ኦኬ at this time, I'm 100%, I feel like I'm secure when living with you, so let's see the chapter open ንግበሮ። ንስኻ ናብ ፋሚሊ ከይበፃሕና ከለና ኣነ ንስኻን ትራስት ተሓዳዲርና ከዓኒ ግዜ ሂብና ሕጂ እውን another 3 4 months ንኸይድ ክሳብ 1 year ከይድና ማለት እዩ። ድሕሪ እዚ ምስ ከድና ከዓ ንናይ መርዓ ድብል ቻፕተር በፂሕና ማለት እዩ። ካብኡ ከዓ ስቴፕ ስቴፕ ዝሓለፈ ከዓ ከይድና ከዓ ጌርናዮ ማለት እዩ። ዳርጋ ከባቢ ዓመትን 6 ዮርዳኖስ ሓፍተይ ኣብዚኣ ክልፍክ። እወ። ከም ዝርእየኪ ዘለኹ እቲ ዋላ እቲ ዘራርባኺ እቲ መላልስታኺ ናብዞም ናብ ኤሮጳ ሰጊርኪ ኣለኺ። እቲ ዋላ እቲ ሪኣክሽን ናትኪ ገለ ማለት እዩ። እንታይ ገሊፅክለይ ነርኪ? ካብ እንዳ ሻሂ ትኽኢሉ ናብ ሆቴል ክኸይድ ደሊ ነይሩ። እወ፣ ኖ ኖ፣ እዚ ይኮነን፣ እዚ ሰብ እዚ ይኮንኩን፣ ኣብ መሓዙተይ ዝሰምዖ ዝነበርኩ እዩ። ናትኪ ክብለክ ኣለኩ። እቲ ካልእ ሰብ ትሪኦ ዘለኽስ ሕጂ ናትኪ ባህሪ ጸኒሕኪ፣ ናይ ዳንኤል ኣብቲኻ ኣብነት ነጊርክኒ። እቲ ገለ ገለ ሕብረተሰብና ምዝንጋዕ ከም ታሽሙ ዝቆፅሮ ኣሎ ኢልክ፣ ከም ምድቃስ ዝቆፅሮ ኣሎ ገለ ኢልክ ነርካ። እወ። ሕጂ ኣብ መንጎ ከዓ ካልኦት ከምፃልክ እየ ማለት እዩ። ካልኦት ሰባት ኣለዉ። ከምዚ ጓል ተንሰይቲ እንድሕር ነፃ ኮይና ገሊፃትሎም እቲ ናታ ድሌታት፣ ቅድሚ ሕጂ ምስ መን ወፅያ ነይራ ገለ እንድሕር ነፃ ኮይኑ፣ ነፃ ኮንካ ምዝራብ እንዲኹም ትዛረቡ ዘለኹም? እወ። ነፃ ኮንካ ምዝራብ ሕጂ ኣብ ገለ ገለ ደቂ ተባዕትዮ ከምዚ እዚኣስ ዘዋርያ ገለ ገለስ ኣይምስልን ዶ ማለት ምሽ ኣለዉ፣ ገሊኦም ከምኡ ክርድኦም ይኽእል እዩ። ያ፣ ነፃ ኮንካ ምዝራቡ እቲ ዝበለፀ እዩ። ምክንያቱ እታ ጓል ሕጂ for instance ኣነ ካብቶም ቅድሚ መርዓ ዝኾነ ርክብ ክገብሩ የብሉን ኢለ ድኣምን ዝነበርኩ ሰብ እየ። ኦኬ፣ for instance for me personally ማለት እዩ። እንድሕር ከምኡ ዓይነት ኮይነ ግን እቲ ኣድሌተይ ግን ክገልፃ ክኽእል ኣለኒ፣ ክገልፃ ክኽእል ኣለኒ። እንድሕር ደይገሊፀያ ንምንታይ ሞ እቲ ድሌተይ እንዳፈለጥኩ ከለኹ፣ እቲ ንዓይ ድዕግበኒ ነገር ኣብ ሂወተይ እንዳፈለጥኩ ከለኹ እንተዘይገሊፀዮ what's the point ምስቲ ሰብ ምንባረይ ማለት እዩ። ሕጂ እንድሕር ቅድሚ መርዓ እንድሕር ግብረ ስጋ ድኣምን ኮይኑ እቲ ወዲ ተባዕታይ ንበሎ፣ እስኻ ግን እቲኣ እምነት እቲኣ እንድሕር ደይብልካ ኮይኑ ክትገብራ ቅድሚ መርዓኻ ክትፍፅማ እንድሕር ደይብልካ ትኣምን ኣለኻ ኮይንካ፣ እታ ርእስኻ ብኸምኣ ማይንድሰት ናትካ እንድሕር ብኸምኣ ቆሪንካያ ኣለኻ ኮይንካ you should say it. If you don't say it ዳሞ መን ይክብለልካ? So ክትገልፅ ክትክእል ኣለካ። እቲ ዘይምችአካ ነገራት ክትገልፆ ክትክእል ኣለካ። እቲ ዝምችአካ ነገራት ከዓ ክትገልፆ ክትክእል ኣለካ። ብፍራንክሊ እንድሕር ዳ ተዘራሪብካ፣ ብፍላይ እቲ ናይ ብሓቂ ኣረኣእያ ደሎ ንቁም ነገር ንሓዳር ተፀቢዩ ክሳብቲ ራይት ታይም ዝበሃል ዝፅበየካ ሰብ ተኮይኑ he will take it። እንድሕር ከምኡ ዓይነት ሰብ ይቕሬታ፣ እዚ ጉዳይ እዚ ግን ኣብዚ ህውኽ ጀነሬሽን ዘለናዮ ዲኻ ትዛረብ ዘለኹስ ወይ ኣብቶም ክንሓስብ፣ ከነስተውዕል፣ ከነብል ዘለና? ሕጂ ኣብቲ ህውኽ ጀነሬሽን ኣብቲ ድጋገያ ዘለዋ ንኣሽቱ ኣሕዋትና ኢና ንዛረብ ዘለና። ምክንያቱ ብዛዕባይ ብዛዕባ ክንሲ ሕጂ መሃይምነት ዝወዳእና ብደቂ ተባዕትዮ ኢና ኖ። ሕጂ ንሕና ግን ብዛዕባኦም ከሎ እዚአን ቆልዑ ስምሽ ኣለዋ ገና ብ16 17 ዝወልዳ፣ ከምቲ ንዓና ከምዚ ሕጂ ወፂና ዘለና ኣብ ሶሻል ሚድያስ ንሕናስ ከምኡ ኣይረኸብናን። ወፂኡ ዝነግረናስ ኣይረኸብናን። ዋላ ኣዴታትና ከማንቲ ይትረፍ ዶ ወዲ ተባዕታይ ከመይ ጌርካ ሓራይ ትብሎ ትብሎ ሲ ናይ ኣዴታት ከማን ዕለት ሰዓት ኣብ ክንደይ ዓመት ዝመፅእ ከማንቲ ዝነገረኪ ሰብ የለን። ሕጂ ንሕና ከም ዝበልክዮ ድሓን መሃይምነት ወዲእና ዲና ብደቂ ተባዕትዮ እንተ ኣረብሪቦምና እንተ ኣረብሪብናዮም ኢና። ሕጂ ግን ኣብዚ ህውኽ ጀነሬሽን ግን ገና ንኣሽቱ ወላ ሓንቲ ዓይነት ፊልድ ከይሓዛ ኣብ ኤሮጳ መፅአን ህይወተን ዝተኮለፈ ቆልዓ ምዕባይ እንታይ ዓይነት ምዃኑ ዝጠፍኣካ ኣይኮነን። ምክንያቱ ካልእ ፈሊጥኪ ስለትኸዲ ማለት እዩ። ሕጂ እዘን ሰባት እዚኣተን ግን እንታይ ስለ ዝኾነ እየን ኣብቲ ዕድመ እሞ ከዓ ምስዚ ኩሉ ሶሻል ሚድያ እንዳተዛረበ ምስዚ ኩሉ እንዳተነገረ ሲ ሕጂ ኣብኦም እንተነድህብ ማለት እዩ። እዚአን ንኣሽቱ ቆልዑት ኣሕዋትና ሲ ናይ ስራሕ ዕድል ረኺበን ክነሰን ናይ ትምህርቲ ዕድል ክነሰን ግን ደቂ 16 ዓመት ዓረብያ ደፊኣ ጥራሕ እያ ክትርኢ። ሕጂ እዛ ሰብ እዚኣ ሲ ምስቲ ዘሎ ከምኣ ማለት እዩ ከምኣ ዕድመ ዘሎ ድዩ ዋላ ዕብይ ዝበሉ ደቂ ተባዕትዮ እውን ካብአን ዝወልዱ ኣለዉ። ተረዲሕኒ? ሕጂ እዘን ሰባት እዚኣተን ኣበይ እየን ዝጋገያ ዘለዋ? ኣበይ ንኸይጋገያ እንተተዛረብና ፎካስ ትገበርና ሕሸና እምበር። ምክንያቱ ኣነ ንስኽን ሲ ኦረዲ ከም ዝተባሃልናዮ ሲ ጠባይ ናይ ወድስ ቁርብተይ ብቁርብተይ ሲ ንፈልጥ ንኸውን ማለት እየ። ተምርሓ። እወ፣ እሞ እንታይ ድዩ ሕጂ እቲ ንዛረቦ ዘለና እኮ እቲ ማቹሪቲ ሌቨል እንዲና ንዛረብ ዘለና። እተን ለስ ማቹሪቲ ድኾና ንክጋገያ ሞር ይዕድም ኣሎ። እቲ ሓሳብካ ምግላፅ ትብል ደላ ግን you have to say it ድብል ኣብታ ናይ ዓንቶይ ሜንሽን ጌርናያ ነበርና ስ እንድሕር ነጊርናያ ዳ እሞ ብኣ ተቐይዱ ክኸይድ እዩ። የስ፣ እንድሕር ናይ ብሓቂ እቲ ናትኪ ድሌታት ደይማልእ እንድሕር ኮይኑ እኮ ክኸይድ እዩ፣ ናትካ ኣይኮነን ማለት እዩ እኮ። እቲ ንዓኻ ድኸውን ግን ክመፀካ እዩ። ሕጂስ ኦኬ፣ ኣብቲ ክትፀሪ ማለት እዩ። ሓደ ወዲ ተባዕታይ ስ እንድሕር ምስኡ ቅድሚ ፆታዊ ርክብ 3 ወርሒ ፈቆዶ ሬስቶራንት ፈቆዶ ገለ ገይረሲ ኦረዲስ ንሓዳር ክኣትለኒ ድዩ ወይስ ምስኡ ክቕመጥ ኣለኒ 1 ዓመት 2 ዓመት ኣብ ሓደ ገዛ? ቅድሚ መርዓ እሞ ኣነ ይድግፋን እየ ኣብ ሓደ ምቕማጥ። ስለዚ 3 ወርሒ ተቐሚጠ ምስኡ ሲ ናብ ሓዳር ክኸይድ ኣለኒ? ኖ ኖ፣ 3 ወርሒ እኮ ኣትሊስት እቲ መን ኢኻ እንታይ ኢኻ ምዃንካ ተፈላሊጥካ ኣለኻ። ነታ ዴቲንግ ከማን ንክትቅፅላን ኣይክትቅፅላን ምስኡ ስ at least let's give it 3 months period, you know። ድሕር ደይምችእ ኮይኑ እኮ እታ ዴቲንግ እውን ጠጠው ክትብል ክትክእል ኣለዋ እኮ። ወግን ኣብ 3 ወርሒ ንሓደ ሰብ ግን ሓደ ወዲ ተባዕታይ ከመይ ጌርካ ትፈልጦ? ካብ እቲ ነታ ዴቲንግ ከማን ካብ 3 ወርሒ ክሳብ ካብ 3 ወርሒ ግደፍ እሞ ካብ ወርሒ ጀሚርክ ሰብ ምስ ፈለጥክዮ ክሳብ 6 8 ዓመት እውን ክበፅሕ ይኽእል እዩ። እሱ ክሳብ ትስኺ በቃ ነዚ ሰብ እዚ ፈሊጠ ኣፅኒዐ 90 ሚእታዊት ናይዚ ሰብ ስኒ ኣትሊስት ስኒ ፈሊጠ ኣለኹ ምስ በልኪ ንዓኺ ልብኺ ምስ ወደቐልኪ ማለት እዩ ናብቲ ሰብ እቲ ሽዑ ኢኺ ናብ ሓዳር ክትኣትውን ከይትኣትውን ናባኺ ምርጫ ማለት እዩ። እምበር ብ3 ወርሒ እኳ ንሰብ ትፈልጦ ኣይትኽእልን ኢኻ። ኖ ኣብ 3 ወርሒ ኣኮ ንሓዳር ኣቱ ትብለካ ዘላ እንድሕር 3 ወርሒ ፈሊጠዮ ሲ No, no, I didn't say that. ኣብ 3 ወርሒ ነታ ዴቲንግ ክቕፅልን ኣይክቕፅልን ድሕሪ 3 ወርሒ how do you see me ተይልኒ okay, still I need more time, we can still we go ahead. እሱ ብዛዕባ ዕርክነት ጀሚርካ ኣለካ ማለት እዩ። ዕርክነት ኢልካ እወ ንኽፈታ ኢልካ እታ ቻነል ከፊትካ ኣለካ። ክሳብ 3 ወርሒ ግን ትሪኦ ኣለካ። ከም ዝበሎ መዓልታዊ ትራኸብ ኒኻ። ኣብ ሰሙን ሓደ መዓልቲ ክትረኽቦ ኢኻ ወይ ኣብ ሰሙን ክልተ መዓልቲ ወይ ከዓ ኣብ 10 መዓልቲ ክትራኸብ ኢኻ በብዝጠዓመካ። ግን ኣትሊስት ክሳብ 3 ወርሒ 10 ዴቲንግ እንድሕር ከይድካ are you comfortable? እቲ ሰብ እዚ let's say ንጓል ኣንስተይቲ ዝፀርፍ ንጓል ኣንስተይቲ ዘዳኽም ዓይነት ባህሪ ዘለዎ ወዲ ተባዕታይ ኮይኑ ዝረኣየኪ ተሎ why you choose him? You know ክትመርፅዮ ትኽእሊ ኢኺ። ኣትሊስት ግን ግዜ ሂብክ ኣሎ 10 ግዜ ንክተብሊ። ድሕሪ ኣብቲ ግዜ እቲ ድሕር ናትኪ ናይ ጓል ቫልዩ ናይ ጓል ኣንስተይቲ like ክብሪ ዘለዎ ዓይነት ወዲ ተባዕታይ ኣብ ቤተሰቡ እንታይ ዓይነት ባክግራውንድ ኣለዎ፣ እንታይ ዓይነት ዕላል ኣለዎ ኣብ ኣዲኡ ኣብ ኣሕዋቱ፣ እዚ ኩሉ ብዕላል ዕላል ክትዕልል ከለካ ክመፅእ እዩ። እዚ ሰብ እዚ ናትኪ ታይፕ ድዩ ኣይኮነን ፊልተር ጌርኪ ከይድክዮ ኣለካ ኣብቲ እዋን እቲ ካብቲ ዘዕለለኪ። ግን ስቲል ንክትፈልጥዮ እቲ ሪሌሽንሽፕ ምስ ዝፈጢረዮ ዘለኹ ይኸውን ዲ ይኮነን ከተቋርፅያ ዲኺ ነታ ትረኽብዮ ዘለኺ ወይ ንክትቅፅሊ ባይታ ሂብክ ኣሎ ሓደ 3 ወርሒ። ድሕሪኡ ግን ሓራይ ኢልካ ንክትቅፅል ኢኻ። Let's say ዓመት ኬድካ ኣለካ። ድሕሪ ዓመት ኣነ ኮምፎርታብል እየ ምስዚ ሰብ እዚ ክነብር እየ ተልኪ ሽዑ ብዛዕባ እቲ ናይ መርዓ ቻፕተር ኣብዚ ጉዳይ እዚ ኸ ፆታዊ ርክብ ትፍፅም ዲኻ ኣይትፍፅምን? ክትፍፅም የብልካን እምበር it's 100% no. Okay ኣሎ። ስለዚ ሓደ ወዲ ተባዕታይ ሲ ንሓደ ዓመት ዝኣክል ሲ ይፅበይካ እዩ ስጋዊ ርክብ ከይገበረ። ከይገበረ እዎ ፅበይካ ንፈርዓ እንድሕር ናይ ብሓቂ እንድሕር ዝደልየካ ኮይኑ ዝደልየካ ኮይኑ ኣብታ ናይ ምንታይ እኳ ምሰኪ ሕቶ እስከለትኒ ኣብዛ ክትነፅር እዛ ትብልዋ ዘለኹም ምናልባት ኪኪ ሓቃ ይቁርብ ናይ ዓበይቲ ከይከውን እቲ ምፅባይ እዚ ገለ ሕጂ ናትካ ታይፕ ምዃኑ ክትፈልጦ ወይ ዝሰማዓካ ክለኺ ሕጂ እንታይ ማለት እዩ ንሱ ታይፕ ማለተይሲ ሕራይ ኣይሰርቕን ኣይሕሱን ይፅበያ ገለ እኹል ድዩ ይሰርሕ እዩ ገለ ኣይሃርማን እዩ እንታይ እቲ መፅናዕቲ ዝበሃል ዘሎ ሲ እንተ ተሸርፈ ፅቡቅ ኮይኑ ስምዓኒ። ዓንተቦ እውን ዳን እንታይ ኢልካ ነርካ ክትኣክል ኣለካ ዓቕሚ ኣዳ ክትበስል ኣለካ ኣልካ። ምብሳል እንታይ እዩ? ዝበሰለት ጓል እንታይ እያ ትመስል? ዝበሰለ ወዲ ኸ እንታይ ዝመስል? ቁርብ ተትገልፅዎ ፅቡቅ ነይሩ። ሕልፍ ሕልፍ ኣይትበልዎ። ምክንያቱ ዝበሰላ መስለን ኣሎ ዝበሰሉ መስሎም ኣሎ። Thank you. Yeah ናይ ብሓቂ። ሕጂ እቲ ምብሳል ክብል ከለኹ ከምዚ ክንዛረቦ ዝፀናሕና ስኒ ኣነ ስኒ እቲ ዕድመስ ወዲ 16 ዓመት ከተምፅኦ ከለካ ወዲ 18 ከተምፅኦ ከለካን ወዲ 30 ወዲ 35 ከተምፅኦ ከለካ ብዕድመ እቲ ወዲ 35 30 35 ገይሩ ዘሎ ሞር ኤክስፒሪየንስ ስለ ዘለዎ ብዙሕ ከዓ ተቐባልነት ወላ ኣብ ኩሉ ነገር ኣርጊኡ ክሓስብ ስለ ዝኽእል እሱ ንሓዳር ክኣቱ ከሎ ሞር ዝበሰለ ካብቲ 18 ወይ ወዲ 20 ኮይኑ ይስምዓኒ። ሕጂ ዝበሰለ ስለዚ ብዕድመ ዝኾነ ዓቢ ወዲ ብሱል እዩ ኢኻ ትብል ዘለኻ። ዝኾነ በቃ ልዕሊ 30 ገለ ማለት። በተሓሳስባ ኣይኮነን ኣይኮነን ኣይኮነን። ኣነ ኮንኩን በተሓሳስባ እየ ዝብል ዘለኹ። እወ ዳንኤል ሓወይ ኣይኮነን። ምክንያቱ ብዙሓት ክነግረካ ደቂ ተባዕትዮ ዋላ ደቂ 50 ኮይኖም ከማን ማቹር ዘይኮኑ ኣለዉ። ዳንኤል ሓወይ ከይኣኸሉ ዝሞቱ እውን ኣለዉ። ምሳኺ ኣለኹ። ከይኣኸሉ ዕድሞም ማለት ከይገቡ ዝሞቱ እውን ኣለዉ። Yeah ብዙሓት ይሪኦም ኣለኹ ክነግረካ ኤክስፕራይ ዴት ደይብሎም ደቂ ተባዕትዮ ስጋብ ሕጂ ዲስኮ ዝወፁ ቀዳምን ሰንበትን ሓዳሮም ገዲፎም ኣለዉ። ዳንኤል ሓወይ ሕጂ ኣብ ፋክት ኢና ክንዛረብ። ኣነ ኣብ ፋክት እየ ዝዛረብ፣ ኣይተሓዙለይ ይቕሬታ። No no ፅቡቅ ንዛረብ። ሓራይ ሞ ዘረባይ ንኩሉ ሰብ ኣብ ሓደ ኣቲኻ ስማሽ ኣይትገብሮን ኢኻ። ኦኬ ኣንተይ እኳ ጠቂስያ ነይረ ክደጋግማ ስኒ ኣይክነዛ ዘረባ እዚኣ። ኩላትና ደቂ ሰባት ኢና፣ ሓደ ንመስል፣ ሓደ ሽም ኣለና፣ ሓደ ኣካል ኣለና። ብርእሲ ተሓሳስባና ግን ንፈላለ ኢና። ኩላትና ሓደ ማለት ኣይኮነን። ዳኒ ሓወይ ንሕና እኮ ካብ ሓደ ሕብረተሰብ ዝመፃና ኮይና ኣብዛ ሕጂ ዘለና ሲንግል ማማ ብኣሞ ኺዳ ዳኒ ሓወይ ሲንግል ማማ ዶ ንበዝሕ ወይሲ ምስ ሓዳርና ዘለና ማሚቕና ዘለና? እዚኣ መልሰለይ። ኪኪ እንታይ ዘሎ መሲልኪ ሕጂ ኣብዚ ትስጉምቲ ናትኪ እኳ እቲ ባይታ እቲ መፍትሕ ናባኺ። ኣነ ቀሪበክ ኣለኹ፣ ኣማን መፂክ ኣሎ። ኦኬ። እሱ ቁኑዕ ኢኻ ዘለኻ፣ ምሳኻ ተሰማማዕ እኮ እየ ብዛዕባ እዚ ዳንኤል ሓወይ። ግን ኣነ ዝብለካ ኩላህና ሓደ ኣይኮናን ኢልካኒ እሞ ኩላህና ሓደ ኢና። ምክንያቱ ሕብረተሰብና ኣደይን ኣቦኻን ጎረባብቲ እኮ እዮም የዕብዮምና እንዳቆፅዑ ዳንኤል ሓወይ። ዓብ ሓውኻ እኮ እዩ፣ ዓብ ጎረቤትካ እኮ እዩ እንዳቀፅዐ። ሕጂ ኣብቲ ሕብረተሰብ ግን ኦኬ ከምዚ ናይ ኤሮጳ ተኮይኑ እንተኢልካኒ እቲ ክላስ በበይኑ እዩ። ንሕና ግን ብሓደ ክላስ ኢና ዓቢና። እቲ ክላስና ሲ ከምዚ ላዕልን ታሕትን እቲ ሜላ ኣተዓባብያና ኣቀፃፅዓ ናይ ስድራኻ። ሕጂ ግን ኣነ ዳኒ ሓወይ ኣባይ ናባኻን ክዛረብ ኣይደልን እየ። ከም ዝበልካዮ ንስኻ ደቂ ኣንስትዮ ትፈልጥ ሰብ ኢኻ፣ ማቹር ኢኻ። ኣነ ከዓ መሃይምነተይ ዝወዳእኩ ብደቂ ተባዕትዮ እየ። ገና ከማን ሕጂ ከዓ ይፅበየኒ ኣሎ ምሽ። ሕጂ ግን ኣብቲያ ዝበልካያ ዓንቲ ወይ ወዲ 18 ዓመት ኮይነን ደቂ 16 ዓመት ኮይነን ይወልዳ ኣለዋ እሞ ንሳቶም እንታይ ክገብሩ ኣለዉ ኣብቲ ዴቲንግ ዳንኤል ሓወይ? ኣብኣ ዶ ፎካስ ንግበር? ሕጂ ኣብኡ ድየ ክምለስ፣ እዛ ዓንቲ ሕቶ መሊሱ ኣማን ሓቲትዎ እምበር ክኣትወካ ሓሲቡ ነይረ ኣብቲ ሕቶ። እንታይ ድዩ መሲልኪ፣ እዚ መሲልኪ ቲቲ ሓፍተይ፣ እስኺ ምስ ኣቦን ምስ ኣደን ዓቢ ክትኾኑ ትኽእል ኢኺ፣ ተረዲኽኒ? ሓብሒቦም ዕብዮም ክትኾኑ ይኽእሉ እዮም። ኣነ ሲንግል ማም እያ ንዓይ ወሊዳትን ማለት እዩ። ወዲ 12 ዓመት ምስ ኮንኩ እስኮብል ጀሚረ ክወፅእ፣ ነብሰይ ባዕለይ ከመሓድር ጀሚረ ማለት እዩ። ኦኬ፣ እስካ ሕጂ ዕድመ ከዓ ሓዳር ኣይገበርኩን፣ ምክንያቱ እቲ ህይወት ንዓይ ሃስዩ ረጊፅኒ እዩ። ከምቲ ናተይ ታሪክ ከዓ ንኸይሓልፍ ደቀይ እቲ ናተይ ታሪክ ንኸይድገመሎም ወይ ንዖም ምስ ረኣኹ እቲ ናተይ ታሪክ ንኸይዝክር ከዓ ብጣዕሚ ዝተኣሽሙ እዩ ዝኾነ፣ ተረዲኽኒ? ሕጂ ይብለክ ኣለኹ ኩሉ ወዲ ሰብ ሓደ ማለት ኣይኮነን። ሕጂ ገሊኡ ሰብ ክህወኽ ይኽእል፣ እቲ ናይ ኬክ ኣምፅኤልኪ ኣንተ እቲ ሓሳብ፣ እቲ ገሊኡ ሰብ ብሽግዳዕዳዕ ድዩ ብፅጋብ ድዩ ብሕንቃቐ ዝዓበየ ካልእ ካልእ ክገብር ይኽእል እዩ። እቲ ብክንደይ ሽግር ብድኽነት ድዩ ብዝኽትምና ድዩ ብገለ ዝዓበየ እውን ብሱል ክኸውን ይኽእል እዩ እቲ መናብሮ፣ ምክንያቱ ኣብሲልዎ እዩ። ሕጂ ኩሉ ሰብ ሓደ ኣይኮነን። እንታይ ዝብል ዘለኹ ሕጂ ልክዕ ኣብቲ ሕቶ ክመፅእ ዝሓተትክኒ፣ እተን ደቂ 16 እንታይ እየን ዝደልያ እዚአን ሰባት እዚአን ብቁል ክብላ ከለዋ ትምህርቲ እኳ ካብ ገዛኻ እዩ። ኦኬ፣ እስኺ እንድሕር ጓል ኮይና ኣላ እስኺ ከም መሓዛኣ ኩኒ፣ ጓል ኣንስተይቲ ኢኺ፣ እስኺ ትፈልጢ ኢኺ እንታይ ኣብ ዓለም ይግበር ኣሎ፣ ደቂ ተባዕትዮ እንታይ ይገብሩ ኣለዉ። ነታ ቆልዓ ልክዕ ከም መሓዛ ውሰድያ። ዝኾነ ነገር ከም ዘጓነፋ ኣብ ትምህርቲ እንታይ ከም ትገብር እንታይ ከም ትበልዕ ከም መሓዛ ኮይና ኦፕን ትንገርኪ። ከምዚ ዓይነት ሜላታት ፍጠሪ ምስኣስ ክሎዝ ንክትኾኒ። ሽዑ እስኺ እንድሕር ተመሓዚኽያ እንታይ ክፉን እንታይ ፅቡቅን ነታ ቆልዓ ክትምህርያ ኢኺ። ንሳ መሓዛኺ ስለ ዝኾነት ንዓኺ እውን ኣይትሓብኣልክን እያ። መፅያ ማማ ተኾንኪ ማማ ከምዚ እምበር ሓደ ከምዚ ከምዚ ኢሉኒ ክትብሎ ርኢኺ ከምዚ እንዲ ዝገብር እወ ሕጂ ከምዚኣ ከይገብር ከምዚኣ ከምዚኣ ክትገብር ኣለኪ እምበርከስ ትርየና ኣለኹ በዓል ክስቶ ክስቶ ከምዚ ዓይነት ምኽሪ። ግን ኣብዚ ዓዲ እንታይ ዘሎ ኣብ ኤሮፓ ክትብሊ ዘለኺ ኦኬ ጌም ሩም ድዩ ዘሎ? ኦኬ እታ ሰበይቲ በዚ ከሽከሽ ትብል እታ ቆልዓ ኣብቲ ሩም ኣላ ምስ መሓዙታ ድያ ስናፕቻት ድያ ትገብር ዘላ ወላ ዩቲዩብ ከፊታ ሳዕስዒት ድያ ትርኢ ዘላ ወላ ደርፊ ድያ ትርኢ ንሪኦ ከለና ሓደ እኳ እቲ ላይፍ ስታይል ዘሎ ፍቕሪ የለን ኣብ መንጎ ወላድን ውላድን የለን ኣብዚ። እታ ሰበይቲ ባዕላ ህይወት ዝመርሐት እያ። እንታይ ዳ እታ ቆልዓ መፅእ ወላ እቲ ቆልዓ መፅእ ማማ ጠምየ ኦኬ ፍሪጅ ከፊትካ ቶስ ጌርካ ዲኻ ገለ ጌርካ ዲኻ ውዐ ኣቢልካ ኦኬ ሒዝክዮ ኪዲ ገዛኺ እዚ ትኾና ንብል ዘለና። እሞ ኣበይ ኣሎ እቲ ምኽሪ? ነታ ቆልዓ ስኒ ከተብስልያ ትኾንኪ ወይ ሓሳባታ ክትብያ ትኾንኪ ወይ ነታ ቆልዓ ስኒ እንድሕር ንዓ ማቹር እንዳዓበየት እንድሕር እዚ ስኒ ክትመሃሮ ወይ ከተብሎ ትኽእል ትብልያ ትኾንኪ ስኒ ኣበይ ኣሎ እዚ እኳ እቲ ግዜ? ንምንታይ ድዮም ኣቦታትና መሲሎሞ ቆልዓ ብንእሱ ቆርበት ብርሑስ ዝበሉ? ቆልዓ ናይ መሓዝን ናይ ምፍሳይን ቆም ምባል ኣለዎ። ንስኻ ከዓ ኣብቲ ግዜ እቲ ከይበቆሎ ከሎ ኣፍልጦ መሓዛ ኩኖ ወዲ ድዩ ኦኬ ኣቦኡ ከፍልጦ ኣለዎ። እዚ ንዚ ክገብር ኣለካ፣ እዚ ከምዚ ክትኾን ኣለካ፣ ኣዌር ክትኾን። ንስኻ እታ ጓልካ ብዙሕ እኳ ነገራት ኣለዋ ጓል ኣንስተይቲ ፔረድ መዓስ ከም ዝጅምራ መዓስ ከም ዝመፃ እንታይ ከም ትገብር ኣለዋ ኣብቲ ዕድመታት ክትቀርብ ከላ እንታይ ዓይነት ትምህርቲ ሒዛ ክትኸይድ ከም ዘለዋ ዕለታት ክትሕዝ እዚ እኳ እስኺ ክትነግርያ እምበር ኣነ ይነግራን እየ። ኣነ ይፈልጦን እየ ኣነ ወዲ ተባዕታይ እየ። እስኺ ግን እዚ ዝስቕሳይ ነታ ቆልዓ ስኒ ከም መሓዛ ኮንኪ ታሽሙ እንዳበርኪ እስኺ ኢኺ ናታ ቆልዓ ክትኩስኩስያ እምበር እንድሕር እስኺ ብሊቪንግ ሩም ኮይንኩ ሻሕሻሕ ትብል ኮይንኩ ምስ መሓዙት ክትዛረብ ኮይና እሳ ከዓ ህይወት ኣለዋ ስኒ ፅባሕ ንጎ ናይ ግድነት እያ። ምክንያቱ ኣይትፈልጥን እያ እዛ ቆልዓ እዚኣ ናፃ እያ፣ ሓንቲ ትፈልጦ ነገር የብላን። እወ ሕጂ ዳኒ ሓወይ እዚአን ኣብዚ ዕባይ ዶ ግዳይ ይኾና ኣለዋ ወይስ ተን ብሊብያን ብሱዳንን ዝመፃ ግዳይ ይኾና ኣለዋ? እወ ሕጂ እንታይ መሲልኪ ሓደ እቲ ሕብረተሰብና ንስደት ምስ ወፃና ንባላሾ ኣለና። እዚ ወላ ኣብቲ ቀዳማይ ፓርትታት ኢለ ኣንሕና ደይንስና ንመስል ኣለና ኣብዚ መፂና እምበርከስ ከም ኤርትራዊ ክበሃል ከሎ ኤርትራዊ ብጣዕሚ ክብረት ዘለዎ ሰብ ብጣዕሚ ብፍላይ እንድሕር እስኻ ምስ ዓበይቲ ኮፍ ትብል ኮይንካ እዛ ቡን ንሰትያ ንሕና እውን ኣገባብ ኣለዋ ሲልካ ቡን ስኒ ብስረ ብገለ ትፍላሕ ኣይኮነትን። ግን እዚ ግዜ ስለ ዝመፀ ብስረ ጨጉረን ፈንየን ተመሺጠን ገለገለ የፍልሓ ኣለዋ። ጃስት ግዜ እዩ። ከምዚ ግን ኣይነበረን ቀደም። ቀደም ልክዕ ጓል ቡን ክትሕዛ ተኮይና ንክልተ ነገር እያ ቡን ክትትስእ። ኮፍ ምስ በለታ ቡን ኣይትትስእን እያ ሰበይቲ። ንክልተ ነገር እያ ትትስእ፣ ቡን ክትዕድልን ፍንጃል ክትመልስን እያ ትትስእ። ኮፍ ምስ በለት በቃ ኩሉ ነገር ተዳልዩ ትፈልጥ እያ እንታይ ክንዲ ምንታይ ማይ ከም ዝኣኽላ ቡን ክሳብ ፈሊሓ ትወርድ ከተልዕላ ከዓ ትትስእ ናይ መወዳእታ። እዚ ገባብ ኣለና። ኣከዳድና ኣልባሳት መፂኽ ናይ ቡን ከዓ ኦኬ ቀሚሽ እያ ትኽደን ስረ ትገብርን እያ። እግራ እርንብ ምስ በለት ንኸይክፈት ከምዚኣ ኢላ ምስ ተቐበለታ ሻሽ ከዓ ትገብር ኣብ ርእሳ፣ እቲ ጨጉራ ገለ ከይረግፍ ማለት እዩ። እዚ ትፈልጦ በዚ ሓድሽ ጀነሬሽን የለን ሰብ ተረዲእኽኒ ኣለኺ? ኣብዚ ምስ መፃና ግን ኣይ ኤሮፓውያን ክንኸውን ኣይ ኤርትራውያን ክንኸውን ደይንስና ክንመስል፣ ሽዑ እቲ ምዕባለ ባዕልና ነእትዎ። ሽዑ ስድራና የለውን ምሳና፣ ኣዝማድና የለውን፣ ሓወቦታትና የለውን፣ እቲ ሶሻል ናትና እቲ ሶሳይቲ የለን። ሽዑ እንታይ ንኾን? ቀይደ ብተኽ ንኸውን። ቀይደ ብተኽ ምስ ኮነ ገዛ ህቡኻ። ሽዑ በቃ ትኸዲ ትመርፂ፣ መን ኢኺ ትመርፅዮ? ብጉብዝኑ ኢኺ ጎቢዝኪ መሪፅክዮ፣ በከዳድኑ ድዩ ብመልክዑ ድዩ ደስ ኢልኪ ናይ ክትወፅእ ተብሊ ከምዚ ላይፍ ንዓ ክስማዓኪ፣ ግን ላይፍ ኣይኮነን፣ ኣብ ሪስክ ክትኣትው ዘለኺ። ምክንያቱ እንድሕር መፂኺ እስኺ ዲስካቨር እንድሕር ጌርኪ መን ምዃንኪ ኣለኪ፣ ኬድኪ ታሪኽኪ ፍለጢ። ብጣዕሚ ስኒ ኣለና ወዲ መን እዩ ገለ እንድሕር መፂኦምካ ስኒ ንመውስቦ ተምፂኦካ ወዲ መን እዩ ኣበይ ዓሌቶም እዚ እኳ ይበሃል ነይሩ። ንምንታይ? ነታ ጓል መፂኡ ካብ ዝኾነ ነገር ሪስክ ንኸየብላ ንኽፍለጥ እቲ ሰብ ብስድርኡ ሒዞም ክመፁ እሞ ኣብቲ ብፃሕካ ስኒ ቀሺ ከማን ካህን ሒዞም መፁ ብፃሕካ ንክብሉ ነታ ጓል ንክሓትዋ። ሕጂ እዚ ነታ ጓል ስኒ ማዕረ ክንደይ ክብረት ይህባ ነይሩ ንቃል ኪዳን ንክሓትቱ ኮይኖም ማለት እዩ። እዚታት ነይሩ። ሕጂ ብሰዓት እዚ የለን እኳ። ግደፍዮም እሞ ኪክ እንታይ ትብል ኣለኺ? ፀለምቲ ሓቂፎም እኳ እንዳሓድራ ኣብ ዲስኮ ትኸይድ እኳ ትሓፍር ኢኻ ስኻ። ዋ እታ ሓበሻ እንታይ እዮም እዞም ፀለምቲ ትብል። ሕጅስ እዚታት ኣሎ። ግን እንታይ እዩ ደይንስና ንሕና ከም ኤርትራውያን ከም ሓበሻ ደይንስና ክንመስል ስለ ንደሊ ኣብዚ ኸ ናፅነት ስለ ንረክብ እሱ እቲ ጌጋ ብዓብዩ። ወሕጂ ኣብ ክልቴና ዳ ጌርናዮ እምበር ይቕሬታ፣ ምክንያቱ ንካልእ ሰብ ዳ ዕድል ደይሃብናዮም እምበር ኣብዛ ዝበልካያ ሕጂ ባዕልኻ ገሊፅካያ ኢኻ። ደይንስና ንመስል ኣለና። ኦኬ፣ ሕጂ ግን ኣነ ንስኻን ግን ሰላማዊት ዋላ ሳምራዊት ደኣማን ግን ንሕና ንመስል ኣለና። ምክንያቱ ኦረዲ ህይወትና ስለ ዝፈለጥና ካብቲ ባህልና ካ ይወፀናን። ኦኬ፣ ኣነ ባህለይ ይፈትየ፣ እቲ ሕማቕ ባህሊ ከዓ ጉሒፈ እየ ኦረዲ 20 ዓመት ስለ ዝገበርኩ ስደት ማለት እዩ። ሕጂ ብናፅነት እውን ስለ ዝዓበኹ። ሕጂ ግን ኣነ ንስኻ ብዛዕባይን ብዛዕባኻን ኣይኮንኩን ክዛረብ ደልየ፣ ምክንያቱ ማቹር ኢና። ኣነ እንድሕር ንዓይ ክትድውረኒ እንድሕር ኮንካ ምሳኻ ሻሂ ክሰቲ እየ ድሕሪ ሰሙን ንራኸብ ክብለካ እየ። ምክንያቱ ዓዲ እንግሊዝ ኢኻ ዘለኻ፣ ኣነ ስዊስ እየ ዘለኹ። ኦኬ ኣማን ፅቡቅ፣ እሞ ግዜ ከሕልፍ ኣይደልን እየ፣ ግዜ ቀትል ኣይደልን እየ፣ ኢንተረስት ኮይነ ኣለኹ፣ ፊዚካሊ ደስ ኢልካኒ ስለ ዘለኻ ኦኬ ኢለ ሻሂ ክሰቲ እየ ምሳኻ። ግን ስጋዕ ዓዲ እንግሊዝ ወይ ስጋዕ ስዊስ ዝመፃኻ ግን ገዛ ኣይኮንኩን ዝእትወካ፣ ምክንያቱ ቆልዑት ኣለውኒ። ተረዲኻኒ? እንታይ እየ ክብለካ ሕጂ እዚ ናተይን ናትካን ናይ ክልተ ሰብ ኣዱልት ዝኾኑ እዮም። ሕጂ ግን ብኣይ ብኣኻን ብኣዱልት ኣይኮንኩን ክዛረብ ደልየ፣ በተን ክንዳይ ዝኾና ደቂ ኣንስትዮን እቲ ኖ ክንዳይ ኣይኮንኩን ይቕሬታ፣ እተን ንኣሽቱ ደቂ ኣንስትዮን ንኣሽቱ ደቂ ተባዕትዮን ገና ብዘይ ድሌት ማለት እዩ ጥራሕ ኖርማል ክራኸቡ ኢሎም ይኣትዉ እሞ እታ ጓል ኣንስተይቲ መከላኸሊ ገይራ ኣይትፀንሕ። ተረዲኻኒ? ህውኽ መንእሰይ ስለ ዝኾነ፣ ህውኽ ጀነሬሽን ስለ ዝኾነ፣ እንደገና ከዓኒ ኣይ ናይ ኤርትራ ሒዙ ባህሊ ኣይ ናይ ኤሮጳ ሒዙ ተዋቂዕዎ እሞ ትሕብሮ ከዓ ስኢኑ። ሕጂ እዚ ንዛረብ ግዜ ኣሎ፣ ስራሕ ኣለኩም፣ ስቕ ኢልካ ኣይኮነን ግዜ ዝመፅእ። ኣነ ንባዕለይ ኣቀላጢፈ ደቀይ ኣደቂሰ ክብሪ ናትኩም ኢለ መፅየ ምሽ ኩላትና ኣለና። ተረዲኻኒ? ምክንያቱ ኩላትና ሕጂ እዚ ግን ነቲ ጀነሬሽንና ናብዚ ኣንፈት ዝኸይ ዘሎስ ንዓበጃኻ ዋላ እኳ ናብዚ ንየማን ተዘይልናዮ ዋላ ኣብ ማእኸል ከነትሕዞ ማለት እዩ። ሕጂ ቀዳማይ ነገር እቲ ወዲ ተባዕታይ ዋላ ደኣ ህውኽ ይኹን ነቲ ፆታ ርክብ ቀዳመይቲ ኣነ ከም ጓል ኣንስተይቲ ክትገብራ ዘለዋ እታ ጓል ኣንስተይቲ ክትከላኸል መከላኸሊ ክትጥቀም ኣለዋ። ተዳህን መከላኸሊ ሲ እንድሕር ጓል 16 ዓመት ኦረዲ ናታ ናይ ፅግያት መፂዋ ሲ መከላኸሊ ክትጥቀም ኣለዋ። እዚ ንነብሳስ ክትከላኸለላ ኣለዋ። ሽዑኡ ከምዚ ዝበልኩሞ ኣነ ንኣማን ክፈልጦ ደ ናበይ እዩ ዝኸይድ ክነግረካ ን3 ወርሒ ድዋስኡ ጥራሕ ደይኮኑስ ን3 ዓመት ድዋስኡ ደቂ ተባዕታይ ኣለዉ። ሕጂ ዋላ ከዓ ደቂ ኣንስትዮ ኣለዋ ኣብ ካልእ ዓዲ ኮይነን ክነግረካ ኣብዚ ዘለዉ ደቂ ተባዕትዮ ድዋስኣሎም እውን ኣለዋ። ምክንያቱ ክልቴና ብማዕረ ኢና። ሕጂ ኣወዳት ጉዳይ እዮም፣ ደቂ ኣንስትዮ እውን ጉዳይ እየን። ግን እቲ ዘሎ ሽግር ድላይ ክንገበራ፣ ምክንያቱስ ወላ ሓንቲ ኣነ ካብ ድሌትካ ሕጂ ኖ ኢለያ ገለ ቀሊል ነገር ኣይኮነን። ተረዲኻኒ? ስጋዊ ርክብ ሲ ናቱ ዝኸኣለ ኣእምሮ ዘድልዮ እዩ። ስቕ ኢልካ ኣይኮነን። ሕጂ ብመልሓስካ ከምዚ ኣነ ስለ ዝበልኩስ ክንወራዘ ገለ ኣይኮነን። ኩላህና መንገዲ ስለ ዝሓለፍናዮ። ሕጂ ንዕኡ ግን ግዳይ ናይቲ ነገር ከይትኾኒ ካብ ድሌትኪ ከይትተርፊ መታን ብናይ 10 ደቂቕ ስምዒት ሲ ክነግረካ ብናይ 10 ደቂቕ ሲ 100 ዓመት ኢኻ ትድኩኖ ንሓደ ቆልዓ ነው። ኣነ ነታ 10 ደቂቕ ክብል ክነግረካ እንድሕር ሓደ ቆልዓ ወሊደዮ ንክንደይ ዓመት ግን ብዘይ ኣቦ ዕብየ ኣለኹ፣ ክንደይ እየ ስቅያት ክፈጥረሉ። እቲ ወዲ ተባዕታይ ከ ዋላ ደኣ መፂኡ ኣይርኣዮ ደኣ እምበር ንሱ እውን ዕድሚኡ ሙሉእ ውላዱ ዘይሪኦ ባዕሉ ዘይምዕባዩ እውን ሕሞ ኸውን እዩ። ክሕሞ እዩ ከዓ፣ ምክንያቱ ስጋ ለበስ ስለ ዝኾነ ሕልና ስለ ዘለዎ። እዚ ነገር እዚ ኣብቲ ሕብረተሰብና ከይፍጠር፣ እቶም ዝውለዱ ቆልዑት እውን ደይበቕዑ ንክኾኑ ከይኮኑ መታን እንታይ ክንገብር ኣለና? ኣነ እንታይ ይብል መሲልካ፣ ከም ጓል ኣንስተይቲ መጠን፣ እስኻ ከም ወዲ ተባዕታይ ንዓኻ ዝስማዓካ ክትብል ኢኻ ብልክዕ። ምክንያቱ ከመይ ዓይነት ካበይ ህይወት እውን ከም ዝመፀኻ ፀቢቕካ ስለ ትፈልጥ ማለት እዩ። እቲ ትራውማ እቲ ኣባኻ ጥራሕ ኣይኮነን፣ እመነኒ፣ ኣብ ኩላህና ህይወት ኣሎ እዩ። ተረዲካኒ? ሕጂ ኣነ ግን ጓል ኣንስተይቲ ከም ጓል ኣንስተይቲ መጠን ማለት እዩ፣ ጓል 16 ድያ ጓል 20 ድያ፣ ስጋዕ እቲ ትምህርታ ትውድእ በጃኺ ሕድሪ ሕድሪ ሰማይ መከላኸሊ ግበሪ ስጋዕ እቲ ድሌትኪ ናብ ሓዳር ትኣትዊ እብላ። የቐንየለይ፣ ዘረባ ኣብዚሐልኩም ኣይትሓስበ። እዎ፣ ከምዚ ትብልዮ ዘለኹ እኳ ናይ ግድነት ውላድ ከማን ኣይኮነን። ብዙሕ ሴክሹዋል ትራንስሚትድ ዲዚዝ ኣሎ፣ በዓል ጎኖርያ ኣሎ፣ በዓል HIV ኣሎ። ኣብዚ ዓዲ እስኻ እንድሕር ብፍላይ ትፈልጥ ኮይንካ ኣብ 3 ወርሒ 3 ወርሒ ኣብ ሴክሹዋል ሄልዝ ኬድካ ቼክ ትገብር ኢኻ። እዚ ሓበሻ ዝፈልጦ ብዙሕ የለን። ክትኸይድ ከላ ኣብቲ ሴክሹዋል ሄልዝ ኣይፈልጥዎን እዮም። ሶ ከምዚ ትብልዮ ዘለኹ እንድሕር ንዝሓለፍኩ ኣነ ዝዘብጠለን ኮይነ ወይ ንዝሓለፍኩ እንድሕር ዝወልደለን ኮይነ፣ እዚ ሰብ እዚ ካበይ መፂኡ፣ ብሊብያ ድዩ መፂኡ፣ እንታይ ዓይነት ሕማም ኣለዎ ወይ እንታይ ሕማም፣ እቲ ሕማም እኳ ክሳብ 15 ዓመት ኣብ ውሽጥኻ ክፀንሕ ይኽእል እዩ። ድሕሪኡ ክትጣላቕ ትኽእል ኢኻ። ሕጅስ ናይ ግድነት ጥንሲ ገለምታት ዘይኮነስ ካልእ ካልእ ሕማማት ኣሎ። ዋላ እስኻ ከምዚ ንብሎ ዘለና እቲ ዴት እንኳ እዚ ትተሓታተት ኢኻ። ወላ ከምዚ ብሃገርና ትግበር ነይሩ፣ መውስቦ ክትሓትት ተኮይንካ ስኒ፣ ኦኬ፣ ክልቲኦም ቼክ ግበሩ። ክንደይ እኳ ሓዲኦም እኳ ፖዚቲቭ ኮይኑ ዝፀንሕ ነይሩ እዩ። ሽዑ እቲ መርዓ ኣፈላለ። ወይ ኣብዚ እውን ኣሎ፣ ኣብዚ እኳ ይገድድ፣ ኣብዚ ከፍእ፣ ኣብቶም ሓበሻ ካ ከፍእ ገርመኪ። ምክንያቱ እቶም ፀዓዱ ዝፈልጥዎ እዮም፣ ዴይሊ እዮም ዝኸዱ፣ ኣብ 3 ወርሒ 3 ወርሒ ኣለዎም፣ ዝኸፍሎ ነገር የለን፣ ቼክ ኣፕ ትገብር፣ ድሕሪኡ ትቕፅል። እዚ ሓበሻ ግን እዚ ይፈልጦን እዩ። ሲልካ ነቲ ምልባዕ ተዘይኮይኑ ካልእ ይኾን። ሕጂ እታ ጓል ኣንስተይቲ ቀዳመይቲ ዋላ እቲ ወዲ ተባዕታይ ንህይወቶም ክብሉ ኣብቲ ፆታዊ ርክብ ክኣትዉ የብሎም። ካልኣይ ከምዚ ትብልዮ ዘለኺ ክኸውን እቲ ውላድ መፂኡ፣ እቲ ውላድካ ወላ ከምዚ ትብልዮ ዘለኻ ሕጂ ገሊኦም እንታይ ይብሉኻ፣ ሓድጊ ንክገድፍ። ሓድጊ እንድሕር እስኻ ከም ኣቦ ዘይተዕብዮ ኮይንካ ስኒ እንታይ ትሓድጊ? ሶ ኣነ ሕጂ ሓደ ካብቶም ናይ ብሓቂ እየ ዝብለኪ፣ እዛ ዘረባ ንሰላም እየ ነጊረያ ነይረ። ዳኒ፣ ንእሽተይ ዘኽተብርህለይ ኣባና ሕጂ እውን ናብ ቆልዑ ስለ ዝኸድኩም፣ ቆልዑ ስለ ዝኾኑ፣ እዞም ትብልዎም ዘለኹም መንእሰያት ስለ ዝኾኑ፣ I'm sorry፣ ሕጂ ንእሽተይ ኮይነ ንእስ ኢለ ክሓትት ማለት እዩ። ሓደ እታ ድሌት ስምዒት ስጋዊ ርክብ ሓያል ምዃና ኣይትጠፍኣኩምን እያ ማለት እዩ። ኣይትግበሩ ኢኹም ትብሉ ዘለኹም ወይ መከላኸሊ ኢኹም ትብሉ ዘለኹም። ምናልባት ሽዑ ክዕፀ ክእል እዩ፣ ኮንዶም ንስእን ነርና ኢና፣ ብዙሕ ነገር ኣሎ ማለተይሲ፣ ምናልባት ኤክስፐሪየንስ ገለ መለ ትዛረቡ ትህልዉ ማለት እዩ። ሕጂ ካብ ስጋዊ ርክብ ኣቆጥብ ዘብለካ ነገር እንታይ እዩ? እንታይ እንተገበራ እየን እተን ደቂ ኣንስትዮ ናብኡ ዘይህውኽ ዓይነት ልቦና ዝሕዛ? ዋላ እውን እቶም ደቂ ተባዕትዮ ቁሩብ ኣብኡ ገለ ኣለኩም ዶ? ሓንቲ ሕቶ እዚኣ። ካልእ ጌጋ ክኸውን ይኽእል እዩ እቲ ዝሪኦ ኣነ። መብዛሕትአን ደቂ ኣንስትዮ ርብሕ ዝበለ፣ ኩርዕ ዝበለ ብኩሉ ገለ ይመርፃ እየን። ባዕለን ክመርፃ እንተኮይነን፣ ክምረፃ እንተኮይነን ግን ኣዝዩ ተዛራባይ የሽክዐን እዩ ማለት እዩ። ንኣና በንፃሩ ኣዝያ ተዛራቢት ኣይተሽክዓናን እያ። ከም ገምጋመይ ማለት እዩ፣ ፅብቕ ዝበለት ገለ እያ ተሽክዓና ማለት እዩ። እዚ ኣብ ኩሉ ድዩ? ስለምንታይ እዩ ሓደ እንዳፈለጠኦ ከለዋስ ግን ሕራይ ዘብል ገለ ንዝያዳ ንደቂ ኣንስትዮ ሕራይ ዘብል እንታይ ከሳዕቤን ኣለዎ ገለ ማለትሲ፣ እታ ሕጂ ናብ ኮንዶም ናብ ገለ ኢኹም ኬድኩም፣ ኦረዲ ቅቡል እዩ እቲ ስጋዊ ርክብ ምግባር ገለ ኢኹም ትብሉ ዘለኹም ኮይኑ ተሰሚዕኒ። ዘጣዕስ ከዓ ህሉ ኸውን፣ ምናልባት ዝተጣዓስና እውን ንህሉ ንኸውን፣ ዋላ ብኮንዶም እንድሕር ደኣ ጌርና ማለት እዩ። ኣብአን ክትንክፎም ደሊ ነይረ እንተብዚሐልኩም ሶሪ። እዎ፣ ሕጂ ዕቑቢት እዛ ካልኣይቲ ሕቶ ዝሓተትካያ ቅሩብተይ ክብድ ትብል እንድያ። ምክንያቱ ነዚ ክንትንትን እንተኮይና ክሳብ ፅባሕ ክንሓድር እያ ማለት እዩ። ሕጂ ኣንሕና እቲ ስጋዊ ርክብ ኩሉ ኣለዎ ኣይኮንና ንብል ዘለና። ኪኪ እንታይ ትብል ዘላ ሕጂ፣ እዘን ንኣሽቱ ወይ ንኣሽቱ ኣሕዋትና ደቂ ተባዕትዮ ደቂ ኣንስትዮ ብዘይፈልጥ እሶም ህዉኻት ስለ ዝኾኑ ስኒ ናብ ተቐዳዲሞም ናብ ስጋዊ ርክብ ስለ ዝኸዱ ስኒ ኣትሊስት እሰን ስኒ መከላኸሊ ክገብራ ኣለዎን። ምክንያቱ እቶም ቆልዑ ስኒ ኣደዳ ዝኽትምና ክኾኑ ኣለዎም። እቲ ሓዳር ስኒ ኣይቕፅሉን እዮም ዘለዉ። ስለዚ ኣይትከኣልን እያ ማለት እዩ። ስጋዊ ርክብ ዕርክነት ሲ ስጋዊ ርክብ ግድን ኣላ፣ መከላኸሊ ግበራ እምበር ኣይትኽእላን ኢኽን እያ ትብል ዘላ ማለትካ ድዩ? ከም ዝመስለኒ ስኒ ትብል ኣላ ኪኪ በዓል ኣላ እንድያ። እንድሕር ዘይከኣል ኮይኑ ስኒ ኣትሊስት መከላኸሊ ክትጥቀማ ኣለክን እያ ትብል ዘላ። ድሓን ንባዕላ። ሕጂ እንታይ መሲሉ? ዓራይ ሳምሪ። ኣብዚኣ ሶሪ ኪኪ ሓፍተይ፣ ኣብዚኣ ዕቑቢት ሓውናስ ትርር በለት እንዲኻ መርገፂ ሒዝካ ዘለኻ፣ ዋላ እታ ቻለንጅ ዝኾነት ዓይነት ሕቶ እንዲኻ ትሓትት ዘለኻ፣ which is ፅብቕቲ። ናብቲ ካልኣይ ኦፕሽን ኣብ ኩናት ዘይወዓለ በሊሕ እዩ ኮይንዎም ዘሎ። ኣይትንዓቅዎም ማለት ኩናት እዩ። ኣይኖ ግን ከምዛ ዓንተወይ ዳኒ ድበላ ንደቂ 16 ንዛረብ ተለናስ ሕጂ ከም ኣነ ወሊደ ስለ ዘለኹስ ወዲ 9 ዓመት እዩ ዓቢ ወደይ። ስለዚ ሕጂ ከም ወላዲት ኮይነ እየ ክዛረብ ደለኒ ማለት እዩ። ሕጂ እቲ ዓንተወይ ንብሎ ነበርና ማቹር ኮይንና ኢና ንሕና ንግደፋ እንድያ ኢላ ኪኪ ናብቶም ናብ ወለዲ ንግደፋ ደይበልኩ ብድሌተይ ዘይኮነትሲ ከምኡ ኮይኑ ስለ ዝስማዕኒ የቕሬታ። እወ ናብቶም 16 ንኺድ ተልክስ ኦልሬዲ ንሕና ማይና ሰቲና እንዲና። ኖ ንዓናስ ኣይተድልየንን እያ ምክንያቱ ኣይተድልየናን እያ። ስለዚ ናብቶም ናይ ደቅና 16 ንኺድ ከምዛ ዳንኤል ዓንተይ ሜንሽን ዝገብራ it's a matter of parenting ማለት እዩ ብሓፂር። It's parenting ከዓ እመኑኒ ትመልንስ ትማሊ ብዛዕባ እዛ ኣርእስቲ ምስ ሓደ ኣቦ ዕልል ነይረ። ጓል 19 ዓመት ኣላቶ። ቅድሚ 2 ዓመት እቲ ንመጀመርታ ግዜ ናይ ኩሉ ግዜስ በርዝደይስ ኣይንኸይድን ነርና፣ ኣብ ቤተክርስትያን ኢና ንሕልፎ ነርና ኢሉ። ኣብ እንዳ ዝኾነ ሰብ በርዝደይ ኢና ኸይድና። ግን ምስ ኣኸለት 17 ምስ ገበረት ንመጀመርታ ግዜ እቲ በርዝደይ ከዓ ኣብ ሆቴል ተገይሩ ኢልዎ። ካብተን ናይ ደቂ ክላሳ። ሕጂ ካብተን ደቂ ክላሳ ክትተርፍ ኣይትደልን እያ፣ ምክንያቱ ኣብ ኩሉ ሮል ሞዴል እያ እታ ጓል፣ ክትተርፍ የብላን ኢልኒ። ግን እንታይ ክገብር ኣለኒ? ነዛ ሰላም ጌርና ክንሕልፋ ተኮይንና፣ እሳ ሰላማ ክትረክብ፣ ኣንሕና ሰላምና ክንረክብ ተኮይንና ግን I have to start playing on her brain ነታ ቆልዓ ኢልኒ። ኣዲኣ ተኮይና 100 ግዜ እያ ትደግመላ ኢልካ ንሓንቲ ነገር። እታ ኣደሲ ካብ ብምሕር ሻቁለሲ 100 ግዜ ክትደግመላ እያ። ሕጂ ፀሊኣቶ ናይ ኣዲኣ ምኽሪ ኢልዎ። እታ ኣነ ግን ከም ኣቦ ኮይነ ክምኽራ ድኽእል ነበርኩ። እታ ግዜ እቲኣ ዕውት ገይረ ተጠቐምኩላ ሜላ ከዓ ንዕዛ ጓለይ ብርኽቲ ዋን ቱ ዋን ኮፍ ንበል። እንታይ እያ ድሌትኪ? ናብ በርዝደይ ድያ ምኻድ ደላትኪ ፕሮግራም? እወ። ኣብታ በርዝደይ ምኻድኪ እንታይ እንታይ በነፊት ኣለኪ? ያ ካብ መሓዙተይ ክተርፍ የብለይን። ፅቡቅ፣ ካብ መዛንኹን መሓዙትን ክተርፍ የብልክን። ግን እንተኾነ ኣነ ሓደ ማዕዳ ክምዕደኪ እየ። ኣብታ ባር ምስ ከድክ፣ ኣብታ ሆቴል ምስ ከድክን እቲ ፓርቲ ኣሎ ኢልዋ። ኣይተርፍን እዩ። እወ ኣሎ ኢላቶ። መስተ ክህሉ እዩ ምሽ ኢልዋ። እወ። ገለ ፀይቅታት ተለዎ ከዓ ድራግ ከምፅኦም ሓቀይ ዶ? እወ። ምክንያቱ ኩሉ ናይ ሓበሻ ጥራይ ኣይኮነን፣ ፃዓዱ ኩሉ ኣለዎ እቲ ሕብረተሰብ። እወ። እሞ ሕጂ ኢልዋ ካብዚኣ ከይድኪ ምስ መፅኺ ኣብ ሂወትኪ ጣዕሳ ዘለዎ ሂወት ክትነብሪ ትደሊ ዋላስ ጣዕሳ ዘይብሉ ሂወት ክትነብሪ ትደሊ? ኖ፣ ጣዕሳ ዘይብሉ ሂወት እየ ክነብር ዝደሊ። ኦኬ፣ ስለዚ ናብ ጣዕሳ ክብፃሕካ ድኽእላ ክትጣዕሲ ወይ ከዓ ሕማቅ ሂወት ክዝረግ ትኽእል ካብ ሎሚ ምሸት እንታይ እንታይ እንተወሲንኪ እየ ክመሲልኪ ኢልዋ ኢለያ ኢልኒ። ሓደ ናብ መስተ ተኣቲኺ ብዘይ ድሌትኪ ዋላ እውን ብድሌትኪ ዓቐኑ እንድሕር ዘይፈለጥክዮ እቲ መስተ። ካልኣይ ኣብ ልዕሊ እቲ መስተ ከዓ ምውቕ ምውቕ ምስ በለኪ ከዓኒ ኩሎም መሓዝትኪ ገለ መለ ክስሕቡ ተቢሎም ከዓ ክደፋፍኡኺ እዮም፣ ክትስሕቢ ኢኺ። ዳሕራይ እታ ናትኪ ኢሞሽን ናትኪ ወይ ደረጃ ናትኪ ክትፈልጥላ ኣብ ዘይተኸኣልኪ ከዓ ካብቶም ብዓይኖም ክምነዮ ክፀንሑ ከዓኒ ክስሕቡኺ እዮም። ናብ ክፍሊ ከዓ ክትዓፅው ኢኹም ከዓ ምድቃስ ኣላ። ምስ ደቀስካ ከዓ ሬዲ እንድሕር ደይኮንኪ ናብ ጥንሲ ክመፅእ እዩ። ብዓብዩ ከዓ ሂወትኪ ካብኣ ነዚ ናይ ዩኒቨርሲቲ ፕላን ጌርክዮ ዘለኹ ኩሉ ፋሕፋሕ ክብለኪ እዩ። ስለዚ እዚኣ ክትኮን እንተኮይና እንታይ እንታይ ክትገብሪ ኣለኪ? ካብዘን ዝነገርኩኺ ሕጂ ዓይኒ ክኸፊተልኪ ዘለኹስ እንታይ እንታይ ተገበርኪ ሓይሸኪ ኢልዋ። ካልኣይ ክሳብ ሰዓት ክንደይ ኢኻ እታ ፕሮግራም? ካብ 10 ጀሚሩ ክሳብ ሰዓት 2 ናይ ለይቲ ኢላትኒ ኢሉ። ኦኬ፣ እሞ በሊ ምብፃሕ ባዕለይ ከብፅሐኪ እየ፣ ኡበር ከማን ኣይትኽፈሊ፣ you don't need it ኢልዋ። ክወስደካ ከዓ you don't need to pay for Uber, I will do ናትኪ ናይ ኡበር፣ ኣብ ክንዲ ኡበር ትኸፍሊ ባዕለይ መፂአ ክወስደኪ እየ ኢለያ ኢልኒ። ኦኬ፣ እሞ ሰዓት 2 ዶ ክመፀኪ ኢለያ፣ ወይስ you need more time ኢላ ሓቲትያ። 2:30 or 3 o'clock ክሳብ ሽዑ ደሎ ኣይተሃውኸኒ። ሓራይ ግን ሕጂ እስከ እመንላ፣ መስተ እንተሰቲኺ ኢንጆይ ትገብርዮ ዶ ኮይኑ ስምዐኪ? ናብ ምንታይ ሙድ ክወስደኪ? You never tried it ቅድሚ ሕጂ፣ ግን ከጋግየካ ከም ዝኽእል እዚአን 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 ጠቒሰልኪ ኣለኹ። Okay, I hope your mom explains to you ኢለያ ኢላ። Oh, my mom ሞ she repeated 100 times ኢላትኒ until I hate the advice. Okay, ስለዚ ኣነ ነጊረኪ ኣለኹ፣ ግን ሓንቲ ካብ ፕሮሚስ ክኣትወልኪ እየ። ኣረ ሎሚ ምሸት ደጋጠመትኪ ነገር ምሳይ መፂኺ፣ ናብ ኣዴኺ ደሓን ኣይትኸይዲ፣ ምሳይ መፂኺ እሞ ንገርኒ፣ ቀልጢፍና ነታ ዘጋጠመትኪ ከዓ ሶሉሽን ክንፈትሐላ ኢና ክንገብረላ። ነታ ደጋጠመትኪ ሶሉሽን ምስ ገበርናኻ ኣብ ውሽጠይ ከም ሲክሬት ክዓቁራ እየ። ዋ still you not gonna tell my mom ኢላትኒ። ኢፍ ነንዲኺ ነጊረያ እሞ ኦልሬዲ ሲክሬት ኣይኮነን። ስለዚ ምሳይ ግን ደይ ትመውት ምስ ኣቦኺ ሲክሬት ክሕዝ እየ። ስለዚ ሎማዓንቲ ምሸት እዚአን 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 ጠንቅታት ኣለዋኺ። ካብዘን ጠንቅታት ግን ካብ ምንታይ ጌርኪ ክትሃድሚ ከም ዘለኪ ወይ ክትጥንቀቂ ከም ዘለኪ እዚአን እነግረኪ ኣለኹ። It's gonna be your choice after this ኢለ ኩለን ስቴፕ ባይ ስቴፕ ይህን ምሂን ተባሂልና ተዘራሪብና ማለት እዩ። ሽዑ ዝገርመኩም ኢለ ድገርመኪ ኢልኒ ሰዓት 1:30 ምስ ኮነ ደው ኢላ "Daddy, can you pick me here out of here? You know what, everyone is like child. ቆልዑ እዮም እዚኦም, they're not ድበሰሉ ከማን ኣይኮኑን. The party doesn't look good." ገሌላ ሰዓት 1:30 ደው ኢላትለይ። "By the way, is everything okay? Maybe something wrong happened ክትፅውዕኒ ደለኺ?" "No, no, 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 daddy, they are not mature enough." ኢላ እቲ ፓርቲ ቋሪፃ ሰዓት 1:30 ገዛ ኸይዳ። ሕጂ እቲ way of approaching ነቶም ቆልዑ ኣብ መዓዕዳ ተራ ከም ዝነበሮ ካብኡ ንንዮ ሽዑ ፓርቲ ተዓዲመና "I better study. No, no, I don't have time." ኢላስ ነቲ ናይ ፓርቲ ነገር ኢንጆይ ከም ዘይገበረቶ ካብቲ መጀመርታ ስለ ዝረኣየቶ ኤክሳይትድ ኮይና ኣይተቕበሎን እያ። ካብኡ ኒኖ ከዓ ጠጠው እያ ተብሎ ድኾነ ዓይነት ኢንቪቴሽን ናይ በርዝደይ ብደቂ ትምህርታ ድመፃ ኢሉ። ሕጂ ከም ምኽሪ እዚ እውን ኣብ ሜላ ኣብ ደቂ ክትዕብየሉ ክትክእል ከለኸስ ክትጥቀምሉ ደለክ ነገር እዩ። እዚ ብፕሬሸር ተኮይኑ ምሽ ኩሉ ግዜ ኣንፃር ሕጊ ኢና ንኸይድ። ግደፍ ኣይትግበር ተኢልካዮ ክገብራ ደሊ፣ ኪድ ግበሮ ተኢልካዮ ዋ ኣይገብርን ይብለካ። ስለዚ ከምዚ ካብ ኮነ ናይ ነፃ ናይ ምዝርራብ መድረክ ፈጢርካ ምስቲ ቆልዓስ ኢሂን ምሂን ከምዛ ብሬን ዎሽ ምግባር ነቲ ቆልዓ። ዘይብሎም ከ ፅብቕቲ ዮርዲ እዛ ኣብነት ግን እዞም ስድራ ዘይብሎም ንኣብነት መንእሰያት ንኣብነት ናብ ማህፀን ክድውሉ ክእሉ ድዮም? ቴሌፎን ክትገድፍሎም ትኽእሉ ዲኹም? ገለ ምሻሎ በቃ ከመደ ገለ ኣብዚ ሲ ክንገብረልኩም ንኽእል ኢና ምሻሎ ክድውሉ ዘይክእሉ ከዓ ኣለዉ። ሕጂ ቀንዲ ኣብኦም እያ ዘላ መስለኒ። ብጣዕሚ እወ ብልክዕ ኣብኦም እያ ዘላ። ፅቡቅ ማለት እዩ። ሕጂ ገለ ነገር ክትገድፉስ ትኽእሉ ዲኹም? ንኣብነት ሕጂ ክድውሉ ክእሉ ድዮም ኣብዚ ኦንላይን ዘለዉ? እሞ እንተተፀጊሞም ከ ከምዚ ባህ እንተኢልዎም ሓደ ነገር ክድውል ከምኡ ዚ ዓይነት ፕላትፎርም ክነተኣታቱስ ይከኣል ዶ? ብርሕቀት ኣቦ ክንከውን ብርሕቀት ኣደ ክንከውን ብጣዕሚ ግሬት ሓሳብ ኢኺ። Thank you። እንተሎ ኢለ እየ ከምኡ። I think ሳምሪ ሓፍተይ ናባኻ እያ መስለኒ። እወ ሳምሪ። ኣነ እኳ ደሓን ዳርጋ ከም ዘለኹ ሕሰብ፣ ምክንያቱ ነንሕድኩም ተሓታቱ ስለ ዘለኹም ኣነ ኢደይ ስሒበ እየ። ሶሪ ሶሪ ኣማን ዓበይ። ኖ ኖ ኖ፣ ደስ ይብለኒ እዩ። ምክንያቱ እንታይ እዩ? ያ ምክንያቱ ኣነ ካ ደቢትኒ እየ ለሚዳ ኣይተሓዝለ ይቕሬታ ምክንያቱ ኖ ኖ ኖ፣ ፅቡቅ እዩ ፅቡቅ እዩ። ምክንያቱ እንታይ ኣሎ? ምቅብባል እየ ዝፈቱ። ከምዚ ምሻለካ ሓሳባት ከይተወደስ ከምዚ ክሳይ ኣይለመድናዮን ካ ኣይነበረናን ካ ንካበይ ከነምፅኦ? ናይ ኪኪ ፅቡቅ እዩ፣ ግን ሓንቲ ንእሽተይ ትምላእ ኣለትና። ኣነ ኣብዚ ኪኪ ዝበልዎ ከምኡ ዳን ማለትሲ ከምዚ ቁልፊ ኮይና ትስምዓኒ። ሰብ ምዒትካ ኣይተስምዖን ኢኻ። ካብ ኣቦይ ዝምዕድ ኣይነበረን። በቃ ኣንፃሩ እንተሰሪሕኻስ ዝጎበዝካ ኮይኑ ይስምዓካ። በቃ ከምዚ ምሻሉ ሓሪፍ ኢኻ ገለ ከቢድ እዩ። ከምዚ እዩ ዝወደይ፣ ከምዚ እዩ ዛጓለይ ገለዚ በቃ ዓምያን ገለ ምሻለካ ትዝክርዋ ኢኹም። ከቢድ እዩ ብማዕዳ ክትሰምዕ ማለት እዩ። ምክንያቱ እቲ ቀንዲ ንኣና ዝጠቅም ማዕዳ ኣይኮነን፣ ኣይትግበሩ ጥራሕ እያ ነይራ፣ ካስየኩም እዩ ጥራሕ እያ ገለ ማለት እዩ። ማለት ስለምንታይ ሃስየና ገለ ርዱእ ኣይነበረን፣ ርዱእ ኣይነበረን። ክንሪኦ ከለና ለባማት ከለዉ ንባዕሎም ኮይዶም ይኾኑ እንድዒ ኣብ በረኻ ገይሮም ይኾኑ፣ ግን ነውሪ እዩ፣ ከምዚ እዩ፣ ጓል ኣይትበሃል ንገለ ምሻ ኣሎ ገለ ጥራሕ እዮም ዝብሉካ። ነውሪ ከዓ ብምንታይ ኢኻ ተሽርፎ? ብርቱዕ እዩ። ሕጂ ኣነ ነዞም መንእሰያት ማዕዳ እንታይ ይብል መስለካ? ኣወዳት ተኮይኖም ንኣብነት ከምዛ ዓንተቦይ ዮርዲ ዝበለታ ስጋዊ ርክብ ድሕሪ መርዓ ክኸውን ኣለዎ። ሕጂ ሎጂክ ኢና ንዛረብ ዘለና ማለትሲ ንኣኻ ዘይጣዕሰካ 80 ዓመት 100 ዓመት ክትነብር ስለ ንምነ ማለት እዩ። ንዝኾነ ሰብ ድሕሪ መርዓ እዩ ዝኸውን ዘሎ ስጋዊ ርክብ ማለት እዩ። ንረሳዕ የሱ መርዓ ኸ መኣስ እዩ ዝኸውን እንተኮይኑ መርዓ ምልክቱ እንታይ እዩ? ብስለት እዩ። በሲልካ ምስ በሰልካ ተሓታቲ ክትከውን ምስ ቀረብካ በይንኻ ማለት እዩ። ዋላ እታ ካልኣይትኻ ተጥለምካ ዋላ ካልኣይካ ይጥለምካ ይኽእሎ ኢልካ ክልተ እግርኻ ክረግፆ ይኽእል እየ ዘጋጠመ የጋጥም ምስ በልካ ኢኻ ናብ መርዓ ትኸይድ። ነዚአን ዘብፅሓ እንታይ እየን? ሕጂ መንኻ ክትፈልጥ ኣብ ውሽጥኻ ዘሎ ውህበት መሺ ደራፋይ ዲኻ ፀሓፋይ ዲኻ ነዳቃይ ዲኻ ገለ ፈሊጥካ ነንተዕቢኸየን እቲ ማቹሪቲ ብኡ ይመርሓካ እዩ። ድሓር እቲ ትምህርቲ ብኡ ትኸዶ ማለት እዩ። ስለዚ ኣለልይዎ እምበር ሕትት ኣቢልካ ሓንቲ ጓል ኩሉ መሊኣትካ ዘይክትሰማምዓካ ትኽእል እያ። ለባም ከላ ስነ ኣእምራዊ ዘይትርብሽ ከላ ዘይትውፅዕ ከላ ግን ናትካ እንታይ እዮም ታይፕ ትብል ነይራ መን እያ ኪኪ እያ መስለኒ ዘይክትከውን ትኽእል እያ ማለት እዩ። ስለዚ ንስኻ ትፈልጣ እሞ ኣሃ ኣነ ደራፋይ እየ ስለዚ ደርፊ ተድንቕ ክትከውን ኣለዋ፣ ኣነ ፀሓፋይ እየ ስለዚ ፅሕፈት ተድንቕ ክትከውን ኣለዋ። ንስኻ ከይፈለጥካ ሰበይትኻ ክትክእል ኣሸጋሪ እዩ። እታ ሰበይቲ እታ ጓል ክትብሎ ዘለዋ ከዓ እንታይ ኢኻ ትገብር? ዘይፈትዎ ከይከውን እሞ ከይሕርቀካ እሞ እንታይ ኢኻ ኣብ ዓለም ክትገብሮ ትደሊ ምእታን ክሕግዘካ ናይ ሓገዝ ኣብ ኢደይ ስለ ዝኾነ ኢላ ከምኡ ኢሎም እንተተባሃሃሉ ዝያዳ ነታ ዴቲንግ ትብል ቁልፊ ኮይና ትስምዓኒ ማለት እዩ። ዓበይቲ እዮም ከዓ ኣብ ውሽጦም ፀጋ ኣሎ። ንኣሽቱ ኮይኖም ክስምዖም የብሉን። ዕድሞም እዩ ንእሽተይ እምበር ኣብ ውሽጦም ዘሎ ፀጋ ካባና ንላዕሊ እዩ። ከምኦም ሰብ ኣይድገምን እዩ። ንነብሶም ሲ ንኣሽቱ ገይሮም ክርእይዋ የብሎምን ማለት እዞም መንእሰያት። Thank you። ዘይርድእ እንተዛሪበ ይቕረታ። No, thank you። ብጣዕሚ ፅቡቅ ሓሳብ። ዕቕቤት ሓውና ደሓን ደስ ዝብል እቲ እንኳዕ ደሓን መጻኻ እሞ ደሓን ክንዛረበለን ድሓር እዚኣ ክነብስላ ኢና። በዚኣ ትሓልፈልካ ከይመስለካ። ሰላም እሞ ደሓር ኣይክ ሰላም ኢድካ ከይተብርም ደሓን ከነሕልፈልካ። ናይ ብሓቂ ደስ ትብል ዲስካሽን ናይ ሎሚ ምሸት። Thank you ኪኪ ኩልኹም። ክቡራት ተዓዘብትና ዳርጋ ናይ 15 ደቂቃ እዩ ዘለና። ሕቶ ኣለና ንዝበልኩም ኣሕዋት ብቴሌፎንና ደዊልኩም ብቐጥታ ሕቶኹም ክተቕርቡ ትኽእሉ ኢኹም። እዚ መደብ እዚ ቀጻሊ ስጋዕ መወዳእታ ናይ ዝወርሒ እዚ ማለት እዩ። ኣብታ ናይ ዕቕቢት ሓውና ምልስ ክብል እንድሕር ኮይነሲ ያ ንሕና ኢና ኣሕዋቶም። ስለዚ ሓንቲ ካብቲ ናይ ማህፀን ዕላማ ሲ ከመይ ጌርና ሕብረተሰብና መንእሰያትና ብፍላይ ከዓ እታ ስድራ ቤት ትበሃል ማለት እዩ። ቅድሚ ስድራ ቤት ናብ ምእታው እንዲና ነዚ ዘረባ ዝምፂናዮ ዘለና ቅድሚ ሓዳር ምእታውካ ቅድሚ ማሕላ ምግባርካ ሲ ከመይ ጌርካ ተፋሊጥካ ተረዳዲእካ ብንቕሓት ናብ ሓዳርን ናብ ቁም ነገርን ትኣቲ ስለ ዝኾነ ኣብዚ ዘለና ኩላህና ካልኦት እውን ኣቦታት እውን ምክንያቱ ማህፀን ኩሉ ዝሓቐፈት እያ። ካብ 0 ዓመት ክሳብ 80 ዓመት ዘሎ ማሕበር ኩሉ ዝሓቐፈት ስለ ዝኾነት ይሕዋትኩም ኢና። ደውልልና ክንዲ ሓዊ ክንዲ ሓፍቲ ዝኾኑ ዳኒ፣ ኪኪ፣ ኣነ፣ ሳምራዊት፣ ኣብ ኣቶ ታደሰ፣ ኣማን ካልኦትን ስለ ዘለዉ ሲ ኣለና ንምባል እየ። ኣጆኹም። ናባኻ ኣማን ሓዊ ሕቶታት እንድሕር ኣለካ ኮይኑ ቅድሚ ቴሌፎን እውን ሕቶ ሓተትኩ ገና ካልኣይ ክፋል ክንገብረሉ ኢና እምበረ እዚ ዝውዳእ ኣይኮነን። ገና ሕቶ ደሓን ካልኣይ ክፋል ክንገብረሉ ግን ናይ ሓደ ሓውና ቮይስ ገዲፍለይ ነይሩ። እንታይ ይብል ኣሎ? ኣብ ሕብረተሰብና ሲ ልሙድ ኣይኮነን እዚ ግልፂ ትብሎ ዘለኹም ሲ ምናልባት ኤውሮፓ ስለ ዘለኹም ምናልባት ተቐይርኩም ከይትኾኑ ይብለኩም ኣሎ። ኖ፣ ኣነ ዶ ክምልስ ኣማን? ሕጂ እንታይ ወሲኹ ሲ እንታይ ይብል ኣሎ ማለት ክዛረብ ከለኻ ነንሕድካስ ከምዚ ግልፂ ኮንካ የለን መን ምዃንካ ኣይትሕብርን ኢኻ። ከምዚ ንፉዕ ሰብ ቅኑዕ ሰብ ኮንካ ኢኻ ትቐርብ። ብፍላይ ደቂ ኣንስትዮ ከምኡ ኮይነን ዝቐርባ ምክንያቱ እቶም ደቂ ኣንስትዮ እቶም ደቂ ተባዕትዮ ስለ ዘይኣምንወን እዚኣስ ትወፅእ ነይራ እያ እዚኣ ከምዚ እያ ገለ ኢልካስ ናይ ደጋዊ ፍርዲ ስለ ዘሎ ነዚስ ብኸመይ ክንዕርዮ ንኽእል? ምክንያቱ ምስቲ ሕፅረት ናይ ደቂ ኣንስትዮ ኣብ ኤውሮፓ ዘለዋ ገለ ይብል ኣሎ። ሓቂ ድዩ ሓሶት እዚኣ ናባኻ ትውስኸና። እቲ ኩነታት እውን ኣይዕድመካን እዩ። ከም ክትራኸብ ተኾንካ ኣብ ገዛ ኢኻ ትተዓዳደን ዝበዝሕ ግዜ ምክንያቱ ሓንቲ ሰሙን ገለ ዘላ እዩ ድባል። ሕጂ ነዚአስ መልሳለይ ይብለኩም ኣሎ። ኣነ ዶ ክጅምር? ጀምሪ ጀምሪ ጀምሪ። እንታይ መሲልካ ንሓደ ሰብ ትደልዮ መመኽነይታ ኣይትደልን ኢኻ። ንሓደ ሰብ ትግደሰሉ መመኽነይታ ኣይትደልን ኢኻ። ኣነ እንድሕር ቫልዩ ናተይ ፈሊጠ ኣነ ቀዳማይ ነገር ብገንዘብ ዘይኮነ ዋጋይ ክንደይ እዩ ክሓታ ኣለኒ ንነብሰይ። ሓደ ሰብ ዋጋኻ ፈሊጡ እዩ ዝቐርበካ። ደቂ ተባዕትዮ ክነግረካ ብጣዕሚ እዮም የዒንቲ ዝጥምቱ። ኣነ ይድፈር ዲ ኣይድፈርን ሓንቲ ወይ ጠቒስዋ ነይሩ። ኩሉ ግዜ ነታ ሓያል ጓል ክነግረካ ባድ ቦይስ እዩ ዘርግፃ። ባድ ቦይስ ማለት ብትግርኛ ሲ እቲ ኣነ ዝበለ ንፉዕ ሰራሕተኛ ወይ ከዓ ኣቦ ክኸውን ኣይኮነን ደርግፃ። ምክንያቱ እሱ ቃላት እውን የብሉን ክሕሱ ወይ ከዓ ኣብ ሓሶት ናይ ሓሶት ዓለም ኣይነብርን እዩ። ንሕና ግን ሓደ ሓደ ግዜ ማለት እዩ ኣብ ሕብረተሰብና ሓቂ ክንዛረብ እንድሕር ኮይና ንደቂ ተባዕትዮ ክሕስዉ ንደፋፍእ ሰባት ኢና። ምክንያቱ ነቲ ሓቀኛ ስለ ዘይእመን። ሕጂ ግን ካበይ መፅዩ እንተኢልካኒ ካብ ኣዴታትና ጀምሮ። ሓደ ወዲ ተባዕታይ ኣብ 10 ወዳት እንድሕር እቲኦም ትሽዓተ ሓቂ ዝዛረቡ ኮይኖም እታ ኣደ ነቲ ሓደ ሓሳዊ እያ ትፈቱ። ንዕኡ ኣብሊፃ ትሪኦ። ኣብኡ ግን እንድሕር ሓቂ ተዛሪብካ ትቕጥቀጥ ኢኻ። እንድሕር እቲ ሓደ ሓስዩ ዝመፀ ግን ክነግረካ ኩሉ ይእመን ማለት እዩ። ፈቲ ይኮነን ድሕሱ ዘሎ ግን ኣብቲ ሕብረተሰብ ክነብር እንድሕር ኮይኑ ናይ ግድን እዩ ክሕሱ ዘለዎ። ሕጂ ንደቂ ተባዕትዮ ከም ዝሕስቡ ዝገበርና ንሕና ኢና። ከመይ ተኢልካኒ ኣብ ጥቓይ እንድሕር ኣሎ ወዲ ተባዕታይ እንድሕር ኣብ ዘለዎ ዘይሕብረኒ እንድሕር ኮይኑ፣ ኣበይ ኣሎ እንድሕር ዘይሕብረኒ ኮይኑ፣ ደዊለሉ እንድሕር ዘይምልሰለይ ኮይኑ፣ ምስታ ቴሌፎን ይበልዕ፣ ምስታ ቴሌፎን ይሰቲ፣ ምስታ ቴሌፎን ይሸይን፣ ሕሉፍ ሓሊፍዎም ኣንስቶም ከይትሪኦም ዋላ ከማን ኣብ ትሽትሾም ገይሮማ ዝሓድሩ ሰባት ኣለዉ። ተረዲኻኒ? እዚ እንዳገበረ ግን ክነግረካ እንድሕር ዘይምልሰለይ ኮይኑ ነግረካ፣ ኣነ ዕድል ድህቦ ደለኹ። ቴሌፎን ደዊለልካ ነይረሲ ኣይመለስካለይን ንብሎ እሞ ደይረኣኽዋ ብለኒ። ይቕረ ኢለሉ ሽዑን ሽዑን፣ ኣነ ሽዑን ሽዑን ብሎክ ክገብሮ ኣለኒ። ተረዲኻኒ? ምክንያቱ ንዓይ ዝኸውን ሰብ ኣይኮነን። ገና ከይሰጎመ ታቲ ከይበለ እንድሕር ኣይረኣኽዋን ክብለኒ ሓፍተይ ከይተባእስዮም፣ ከይተባእስዮም ግደፊ። ኖ ኖ ኖ ኖ፣ ኣማን ሓወይ፣ እዚ ሪያሊቲ እንድዩ፣ ሪያሊቲ። እዚ እንታይ ይብለካ ኣለኹ? ቁሩብ ካልእ ሲስተም ሓላሓረ ወስኽላ፣ ንዓ መብረግ ወስኽላ። እዚ ክነግረካ ብክልቲኡ ፆታ እኮ እዩ። ኣነ ብደቂ ኣንስትዮ፣ ምክንያቱ ኣነ ፌሚኒዝም ዲፈንድ ኣይገብርን እየ፣ ተረዲእካኒ? ግን እቲ ሓቂ ዘሎ ኣማን ሓወይ፣ ንክትሕስዉ ንገብረኩም ንሕና ኢና። ምክንያቱ እንታይ ማለት ይመሲልካ? ሓቂ ተተዛሪብኩምና ክንውጭጨኩም ኢና። ተረዲኻኒ? ሓቂ ተትዛረቡና ኸ ኣይምወጨጭናኩም። ሳዕቤት ተደይትኾኑ ሲ ንሕና እንታይ ምኾንና? ሕጂ ሲ ጠንቂ ኢኹም ትኾኑ። ጠንቂ ተዘይንኸውን ከዓ ንስኹም ከዓ ሳዕቤን ኣይምኾንኩምን ማለት እዩ። ሕጂ ኣነ እንታይ እየ ዝብል መሲካ፣ ነታ ዘረባ ከጠቓልላ እሞ ንካልእ ሰብ ዕድል ክህብ። ሓንሳ ሓንሳ ከዓ ደስ እዩ ዝብለኒ ዘረባ፣ ተረዲኻኒ? ተዘይውዳእ። ሕጂ ኣነ ኩሉ ግዜ ኣበየ ዘተኩር መሲልካ? ኣብቲ ንእሽተይ ጀነሬሽን። ምክንያቱ ኣብቲ ሕጂ ተወለድና ገለ ዘይኮነስ ኣብቲኦም ሕጂ ዝወልዱ ዘለዉ። ምክንያቱ እቲ መጻኢ ወለዶስ እንታይ እዩ? ከመይ ዓይነት መንእሰይ ክኸውን? ከመይ እዩ ክዓቢ? ተረዲኻ ኣማን ሓወይ? ስለዚ ኣነ እንታይ እየ ዝብል መሲልካ? ከምዚ ዝኾነት ጓል ኣንስተይቲ ሕጂ ኣይትግበር ኢልካያ ወይ ኣይትግበር ኢልካዮ ክሰምዓካ ዝኽእል ጀነሬሽን ድዩ? ኣብቲ ሓቂ ተመርኪሰ ግን ኣብቲ ህልው ኩነታት ማለት እዩ፣ ኣብቲ ርጉፅ ከስምዖ ዝኽእል እንታይ መሲልካ? ንሓደ ቆልዓሲ ኣይተሓዛ ሓዊ እንድሕር ኢልካዮ ከይዱ እዩ ክጥውቃ ዝደሊ። ኣነ ኣምፃ ኣቢሎ ግን ኢዱ ኣብ ጥቕኡ እንድሕር ገይረያ ከም ተንድዶ ፈሊጡ ስክ ክብል እዩ። ሕጂ ኣነ ነታ ጓል ኣንስተይቲ እንታይ ይብላ መሲልካ? እንድሕር ወሊድኪ ህይወትኪ ብሙሉኡ ኣብ ንእስነትኪ ከይተምሃርኪ ስራሕ ከይሓዝኪ እንድሕር ኣብ ውላድ ከይድኪ ብክልተ እግርኺ ክትረግፃ ኣይኮንኩን፣ መዋእልኪ ኢኺ፣ መዋእልኪ ትሕቲ ወዲ ተባዕታይ ክትነብሪ። ተሪኻ? ዋላ እቲ ወዲ ተባዕታይ እውን ኣብ ድሌቱ ከይበፅሐ ከይተምሃረ ገለ ሓደ ነገር ከይገበረ እንተ ደኣ ወሊዱ ንባዕሉ እውን ክነግረካ ዝኾነ ዓይነት ነገር ውሽጣዊ ሕልና ዝስምዖ ድሕረት ዝስምዖ ኣሎ። ዳሕራይ ከዓ ካብ ክልተ ወሊዳ ድዩ ካብ ሰለስተ ወሊዳ ክመፅእ? ምክንያቱ እታ ናይ ብሓቂ ጓል ድደልያ እሳ ድያ ነይራ ወይሲ ንክወፅእ ዝሓሰበላ ጓል እያ? እሱ ከዓ ኣሎ። ጓል ብምስማዕ ወዲ ብምርኣይ እዩ ዘፍቅር። ተረዲካኒ? ሕጂ ንሕና ሓደ ወዲ ኮነ ኢሎም ደቂ ተባዕትዮስ እንታይ ይገብሩ መሲልካ? ንክስቶ ከርግፃ ደልየባ ብዛዕባይ ተዘረባ ይበሃሉ። ሕጂ እምባ ከምዚ ንስኻ ደይ ትፈልጦ ኮንካ ነቲ ወዲ፣ እቲ ኣነ ንዓይ ዝደልየኒ ወዲ ብዛዕባኡ ትዛረበኒ። ኣነ ሽዑ እስኻ ምስክር ዘለኻ ንመሲልካ ወያ ከዓ ተላኢካ ኢኻ። በቲ ወዲ ምስ ሰማዕኹ ኣታካ ይረግፅ ማለት እዩ። ተረዲኻኒ? ሕጂ እዚስ ከምኡ እዩ እሞ ያሬታ። ቀፅሉ ትበሃል ኣለኻ እዚ። ኣይትቕለፋ ብለሎ። ኣይትቕለፋ። ኦኬ። ኖ ኖ ኖ ኖ። ኣሎ። ሰላም ናባኺ ይበል። ክዛረበኪ ንፋልማይ ግዜ እንዲ ከምዚ ተዛሪበ ይፈልጥን እንዲ። ኖ ፀገም የለን። እዚ ናይ ኩሉ ናይ ቤተሰብ ዕላል እዩ። ኣጆኺ። እያ። እዋ። ሽም ይነግረኪ። ፀገም የለን። For the first time ስለ ዝኾንኩ። Anyway፣ ሕጂ እንታይ ክብል ደልየ መሲልኪ ኣብ ናይ ኪኪ ቤተክርስትያንሲ ኢላ፣ እቲ ዝሓሰቦ እየን ዝፈትዋ። ኣነ ግን እንታይ ክብል ደስ ምበለኒ መሲልኪ? ኩላትና ኣብቲ ናይ ኣዴታትና ክንነብር እንድሕር ኮይንና፣ ንሕና ኩላትና ከም ኣዴታትና ኣይኮንናን ዘለና ኣብዚ ሰዓት እዚ። ኣነ ሕጂ ክብሎ ደልየ ዘለኹ፣ ኣዴታትና ሓቂ ተዛረቡ እየን ዝብላ። ነቲ ሓቂ ዝተዛረበ እየን ከዓ ሞር ዝፈትዋ። ኣብዚ ሕጂ ዘለናዮ መንእሰያት፣ ኣነ ቆልዑት ሰለስተ ስለ ዘለውኒ፣ ቲኔጀራት ኣለውና። ኣብዚ ሕጂ ዘለናዮ ግዜ ግን፣ ንፈቱ ተን ኣዴታት ኮይንና ዘለና፣ ንደቅና ንክሕስዉ ንድግፎም ኣለና ማለት እዩ። ንሶ ከምዚ ኢልካ ሕና ኢልና ሰማዕቲ ኢና። ናይ ቀደም ኣዴታትና ግን ክሕስዉ ከለዉ ገደብ ድብላ ኣዴታት እየን ነይረና። ኣብዚ ሕጂ ዘለናዮ ደረጃ ግን ከምቲ ኣዴታትና ኣይኮናን ዘለና። ሓደ እዚ ሕጂ ከዓ ኣብ ናይ ሓዳር፣ ኣብ ናይ ከምዚ ወድን ጓልን ክንተሓታተት እንድሕር ኮይና ለባማት ኣለዋ፣ ለባማት ኣለዋ። ሕጂ ንሕና ሞር እንታይ ኢና ንፈቱ? ኣዋልድ ኣለዋ ክመርፅ ዝኽእል፣ ስቕ ኢሎም እቲ ሓደ ዘርግፀን ዘይኮነ፣ ኣለዋ ብዙሓት ለባማት ስለ ዘለዋ ኣለዋ ክብል ኢለ። ሕጂ እዚ ሕጂ ዘለናዮ ጀነሬሽን ኢና ከዓ ሞር ከም ኣዴታትና ዘይኮና፣ ንሕናስ ከም ኣዴታትና ንኽንከውን ሲ እየ ዝብል። እንድሕር ተጋግየ ከይከውን። ሰሚዕኹማ? ሰምዕዋ ኣለኹም ኢኹም ምሽ? እወ፣ ኣነ እወ፣ ድምፂ ቁሩብ ተይትሒዙ እምበር ሰምዓ ኣለኹ። ኦኬ፣ ቀፅሊ። ሕጂ ንደቅና እንታይ ደስ መበለኒ ነይሩ ኣብዚ ሕጂ ዘለናዮ፣ ወይ ሓደ ሽሙ ኣይሓዝክዎን እምበር ንደቅና እታ ጓል ትብላ ዝነበረት እውን ንደቅና ሲ ክንምህሮም ብዛዕባ ፆታዊ ርክብ ዘይኮነ ሲ ዋላ ኮንዶም ሂብና ከም ዝግበሩ ዘይኮና ክንብሎም፣ ኣብ መጀመርታ ቆርበት ብርሑሱ፣ ቆልዓ ብንእሱ ቆርበት ብርሑስ እዩ። ኣብ መጀመርታ ኢና ክንምህሮም ዘለና። ኣሌቲ ሕጂ that's it። Thank you. ብዙሕ ተዛሪበ ይክእል። ስሉም ሓፍተይ፣ ኦኬ። Thank you. Thank you. የቐንየልና። Thank you, thank you. ሰሚዕኽያ ዲኺ? እወ፣ ኣነ ክምልስ ምሽ? ኦኬ። እንታይ መሲልኪ ሰላም ሓፍተይ? ያ፣ ኣነ ምውቕቓስ ኣይኮነን። ሕጂ እቲ ምውቕቓስ ዝበለቶ ኣነ እንታይ መሲልኪ ከም ሰብ መጠን ማለት እዩ። ሕጂ ናተይ ኣተሓሳስባ ወይ ናተይ ርእይቶ እንድዩ። ሕጂ ኩሉ ሰብ ከማይ ክኸውን ኣይክእልን፣ ኣነ ከዓ ከምቲ ሰብ ኣይከውንን እየ። ኣብ ህልው ኩነታት እሞ እቲ ዘሎ ርኢኻ ነቲ ዘሎ እንዳልገስካ እምበር እንዳሸፈንካ ኣይርድኣንን እዩ። ከመይ ተይልክኒ፣ ኣነ እንድሕር ሓንቲ ቁስሊ ቆሲለ ወዲቐ፣ ነታ ቁስሊ ኣምፅእ ኣቢለ ኣይሽፍናን እየ። ኣነ ቅድም ነታ ቁስሊ ፈውሲ እየ ዝገብረላ። ከምኡ እዩ ከዓ ንዓይ ዝርዳእ። እንተ ነቲኣ ፈውሲ ነታ ቁስሊ ገለ ኢንፌክሽን ገይራ ከይትኸውን ቅድም ክነግረኪ በቲ ዝግባኣ ክሬም ኣምፅኤ እሞ ይሕውያ፣ ዳሕራይ እንድሕር ሸፊነያ ክሓዊ ክእል እየ። ኣብ ሕብረተሰብና ሸፍኖ ሸፍኖ ኢና ንፈቱ። ሴክስ ምግባርና ዘይተረፈና ሲ ኣብ ትሕቲ ኮቦርታ ከም ንገብር ኢና፣ ተረዲክን? ከም ደይ ንገብር ኢና ንዛረብ። ዳሕራይ ከመይ ገይሮም እዮም ተወሊዶም እዞም ቆልዑት እንድሕር ኢልኪ፣ ሓንቲ ጓል ኣንስተይቲ ግን ብኣፈይ እየ ወሊደ እዮም ትብለኪ። ድንግል እየ ትብለኪ፣ ተረዲክኒ? እዚ ሕጂ እዚ ፐርሰናል ግን ኪኪያ፣ ተረዲክኒ? ኣነ ሰላም ኣቐዲመ እውን ነጊረኪ እየ ቅድሚ ምምፃኢ ማለት እዩ። ኣብ ናፅነትን ዓለምን ኣብቲ ኣነ ሓቂ ዝብሎ እየ ዝነብር፣ ተረዲክኒ? ሕጂ ኣነ ንካልእ ሰብ ክሪቲክ ገብር ኣይክእልን እየ፣ ግን እቲ ናተይ ኣተሓሳስባ እንድሕር ፖዘቲቭሊ ተረዲኣትኒ ኮይና፣ እንድሕር ሕጂ ኣነ ከምዚ ካብ 10 ስድራ ትሽዓተ ኣዴታትና፣ ኣነ ኣደይ እንድሕር ርእያ ወይ ከዓ ናይ ጎረባብተይ ኣደ እንድሕር ርእየ ዓብየ ኣብቲ ሕብረተሰበይ፣ እመንኒ ነቲ እቲ ውፅእ ገለ ምሽ ሓደ ኣሎ ካብ ገዛ ምሽ ወዲኒ ገለ ዝበሃል፣ እቲ ኣዴታትና ሲ ንዕኦም ሕልፍ ይብላሎም። ሕጂ በተን ካልኦት መንእሰያት ቁሱናት እኳ ኮና፣ ንዕኡ ግን ወይ ከምዚ ምሽ ኣለኪ ፍትወት ድዩ ወይስ ከም ገለ ድዩ ድብል ወይ ከዓ እንታይ ድዩ ድብል ፍትው የብልኦ። ማ ብደገ ኣነ ንስኽን ክንፈልጦ ከለና ግን እሱ ወዲኒ ካብ ኩላትና። ሕጂ ንከምኡ ማለት እየ፣ ተረዲኽኒ? ከም ኣዴታትና ትኸውን ዘረባ ከዓ፣ ኣነ ከም ኣዴታትና ንኹን ትበሃል ዘረባ፣ ኣነ ንበዓል ቤተይ ኣዲኡ ይኮንኩን፣ ኣነ ሰበይቲ ከም ሰበይቱ እምበር ከም ኣዲኡ ክርእየኒ ይደልን እየ። ተረዲኽኒ? ኣብቲ ሕማቕ ጎኑ ከም ኣዲኡ ክኸውን እየ። ኣብቲ ክኾኖ ዝግባኣኒ ግን ክነግረኪ፣ ኣነ በዓልቲ ቤቱ እምበር ኣዲኡ ይኮንኩን። ምስ ኣዲኡ ፆታዊ ርክብ ኣይገብርን እዩ። ተረዲኽኒ? ነዲኡ ኣይፀፍዓን እዩ፣ ነዲኡ ኣይሃርማን እዩ። ኣነ ቦታይ ክሕዝ ክኽእል ኣለኒ። ኩላትና በቦታና ተሒዝና ክንከባበር እውን ኢና። ኣደይ ናታ ህይወት እዩ ነይርዋ። ኣብቲ ትፈልጦ ሕብረተሰብ እያ ትነብር ነይራ፣ ኣብኡ እያ ነይራ። ተረዲክኒ? ሕጂ ንዓኣ ዝኸውን ሕብረተሰብ እዩ ነይርዋ። ዋላ ገለ ተተባሂላ ከዓ ኣደይ ክነግረኪ ወይ ኣዴኺ፣ ኣዴታትና ማለት እዩ፣ ዋላ በዓል ቤተን እንድሕር ኣብ ልዕሊአን ተወሽሙ ብ100 ግራም ወርቂ በስተሊኒ እየን ዝምለሳ ነይረን። ኣብዚ ግዜ ኸ ሓንቲ ጓል ኣንስተይቲ ኣብ ልዕሊኣ እንድሕር ካልእ ጓል ደሪቡ ወይ ወሊዱ 100 ግራም ኣይኮነን ሰሊሙ ክነግረኪ፣ ንመጀመርያ ዝወለደላ ቆልዓ ከማን 100 ግራም ሒዝላ ይመፅእ። ባዕልና ንስለም፣ ባዕልና ንኽደን፣ ባዕልና ኩሉ ነገር ንገብር። ተድን ሕጂ ኩሎም ደቂ ተባዕትዮ ማለት ኣይኮንኩም። ሕጂ ኣነ ነቲ ዘሎ ኩነታት ነቲ ፅቡቅ ኣየልዕሎን እየ፣ ከም ፅቡቅ ዘሎ ፍሉጥ እዩ። ከምኡ ከዓ ክንቅፅል ኢና ማለት እዩ። ነቲ ጌጋና እንድሕር ክንኣሊ ኮይንና ግን ብዛዕባ ጌጋና ክንዛረብ ኣለና። ሽዑኡ ከምዚ ከማኹም ለባማት ሰብ ከዓ ኦኬ ኣብዝን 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 ጌጋ ኣሎ እሞ ኣብዝን ኣብዝን ከዓ ንዛረበሉ ይብል ማለት እዩ። ተረዲሕኒ? ሕጂ ኣነ ንሕብረተሰበይ ከቃልል ኣይኮንኩን፣ ንሕብረተሰበይ ክካፋ ኣይደልን እየ፣ ምክንያቱ ኣካል ናይቲ ሕብረተሰብ እየ። ግን ከምዚ ዓንተ ወይ ዝበልኩ እቲ ናተይ መርገፂ ፈውስኻ ከይሕወኻ ንፈውስኻ ፈውሲ ጌርካ ከይሕወኻ ኣምፃ ኣቢልካ ሽፍን ሽፍን ኣቢልካ ኣይከድን። ሓንቲ ኣብነት በኪ ናይ መወዳእታ ከጠቃልላ ዘረባ እዩ። ሰላም ሓፍተይ፣ ኣብ መንጎ ደቂ ተባዕትዮን ደቂ ኣንስትዮን ሲ እንድሕር ደኣ ተፈላለዩና እቲ ወዲ ተባዕታይ ቀልጢፉ እዩ ካልእ ጓል ድሕር ቁስሉ ከይሕወየ። እታ ጓል ኣንስተይቲ ግን ቁርብተይ ትፀኒሓ ኢላ ቅድሚኡ ዝፈለጦ እቲ ወዲ ተባዕታይ ተዘይብላ ማለት እዩ። እድኒ እቲ ወዲ ተባዕታይ ግን ገና ቁስሉ ከይሕወየ እንታይ ገብር መሲል ቀልጢፉ ናብ ካልእ ጓል፣ ገና ኣይረስዓን እኮ ነታ በዓልቲ ቤቱ፣ ኣይረስዓን እኮ ሰበይቱ። ቁስሉ ደሕወየ መሲልዎ ግን መታን ከይሽገር መታን ከይሽበር ነቲ ቃንዝኡ ብምንታይ ገብሮ መሲልክ በታ ሓዳሽ ጓል ስለ ትሕብሕቦ ስለ ትሪኦ ክርስዓ ኢሉ ገብሮ። ዳሕራይ ግን እቲ ቁስሉ ግን ኢንፌክሽን እዩ ዝገብር። ምስ ተረድኦ ካልም ምስ ኮነ እንታይ እየ ገይረ ተጋግየ እባ እየ፣ ግን ኣብ ውላድ ምስ በፃሕካ ግን ዝግበር ነገር የለን። ዋላ ንድሕሪት ክትምለስ ተደሊኻ ኣይትምለስን ኢኻ ማለት እየ። ተስፋ ገብር ተመሊስላ ክኸውን፣ ተዘይተመሊስላ ከዓ ብዓቢኡ ሓደ መዓልቲ ክምልሰላ ተስፋ ገብር ማለት እዩ። ኣነ ግን ኣብዚኣ እንታይ ክብል ደልየ፣ ኪኪ፣ እቲ ዘረባ ክሳይ ክንገብረልኪ ቆፃሪት ክንገብረልኪ ተዘይኮይንና እምበር እቲ መደብ እንታይ ትብል ኣላ መሲልኪ ክሳ ኣዴታትና ስኒ ሓቂ እየን ዝፈትዋ፣ ሓሶ ስኒ ኣይፈትዋን። ሕጂ ኣብ መንጎ ክልቲኹም ከዓ ተረዲእኒ ዘሎ ሳ ከመይ መሲልኪ ኪኪ ሓፍተይ ኣባህላ ከም ዝርዳእኒ ዘሎ ከምዚ ቆልዓ ስኒ ንእሽተይ ከሎ ከምዚ ወረ ከምፃልካ ካብ ጎረቤት ይኸይድ ማለት እዩ። ከምፃልካ ገለገለ ሕጂ ኣዴታትና እንታይ ይብላ? ሕለፍ ኣምፃለይ ኢለካ ወይ ኣምፅለይ ኢለክ ስራሕ ክግበር እዩ። ከምዚ ንዑ ስኒ ፍናን ንኸይህብዎ ማለት እዩ ነቲ ቆልዓ ማለት እዩ። ከምዚ ትብልዮ እስኺ ዘለኻ ልክዕ ሓደ ውዲድ ክኸውን ይኽእል እንድዩ። ሕጂ ኩላትና ጊስ ጊስ ምስ በልናዮ ኣደ ሓብሓቢት እያ። ኣደ እኳ ወሊዳቶ ኣካላ እዩ። ሕጂ ኩነታት ናይቶም ቆልዑ ትዕዘቡ እሞ ጊስ ጊስ ምስ በልዎ ሽዑ እሳ ብዓቕማ እንታይ ክትገብር ፍቕሪ ክትልግሰሉ ትደሊ ማለት እዩ። እምበርከስ ካብ ገዛ ዳ እሞ ካብ ስድራ ጊስ ጊስ ኢልካ ስኒ ከመይ ክንፀል እዩ ማለት እዩ እቲ ቆልዓ። ሕጂ ብከምዚ ከዓ ክንሪኦ ኣለና። ሳፖርት ትገብሮ ንዑ ካብ ኣሕዋቱ ንኸይንፀል፣ ምክንያቱ ኣሕዋቱ ጊስ ጊስ እንድሕር ዝብልዎ ኣለዉ ወይ ኣቦኡ ኮይኑ እሳ ናይ ግድነት እያ ፍቕሪ ክትልግሰሉ ነቲ ቆልዓ። ምክንያቱስ ምስኦም ጊስ ክትብሎ ኣይትኽእልን እያ። ምክንያቱ እቲ ቆልዓስ በቃ ክፍለይ። ሕጂስ ብከምዚ ዓይነት እውን እስኺ ጠሚትክዮ ክትኸውን ትኽእል ኢኺ። እሳኻ በቲ ተሓሳስባ ዝርዳእኒ ዘሎ ኣደስኒ ሓቂ እያ ትፈቱ። ሕጂ ከም ትብሎ ዘላ ኣነ ተዓባብያ ከምኡ እውን ዓብየ። ማዘረይ ኣብ ህይወታ ዝፅላ ወላ ንናታ ወሲደ ባህሪ ኣሎ። መርዓ ተሎ እንዳእከለ መርዓ ኣሎ ተልካ ሓቲተካ ድያ ኣምፃለይ ኢለካ ኬድ ስራሕካ ግበር ትብለካ። ሕጂ እዚ ክንዲ ዳንኤል ኣብዚ ዕድመ እዚ ምስ በፃሕኩ እንታይ ማለት እያ እቲ ምቅብባል እቲ ናይ ክስታይ ንኸይህልወኒ ባህሪ ንኸየጥሪ ማለት እዩ። ብኸመይ እያ ትጅምር? ዋ መርዓ ነይሩ፣ መን ደኣ ነይራ፣ መን ደኣ ነይሩ፣ እንታይ ተኸዲኑ ነይሩ፣ እንታይ ደኣ ገብሩ ኣለዉ። ሕጂ እዚ ዲቴልስ ከምፃሎም ምስ ጀመርኩ ፅባሕ ከምፃለይ ድሕሪ ፅባሕ ከምፃለይ እንታይ ኮይነ ኣለኹ? ካብቲ ቀይዲ በተኽ ኮይነ ኣለኹ ማለት እዩ። ደይ ባህሪ የምፅእ ኣለኹ፣ በቃ ናይ ቤላ ቤላ ኮይነ ኣለኹ ማለት እዩ። ሕጂ እቲ ቆልዓ ብንእሱ ቆርበት ብርሕሲ ዝበሃል እዚ ከይስጉም ማለት እዩ። ተመለስ እያ ትብለን ዘላ። ኢለካ ድያ ሓቲተካ ድያ ሕለፍ ስርሓ ግበር ትብለኒ። ሶ ኣነ ሽዑ እሳ ስለ ዝገንሓትኒ ከምፅእ ወይ ክዛረብ ኣይክእልን እየ ማለት እዩ። ሕጂ እቲ ኣዴታትና ስኒ ሓቂ እየን ዝደልያ ትብለኪ ዘላ ንዑ ንክትገልፅ እያ ዝመስለኒ ማለት እወ እዩ። ግን ዳኒ ሓወይ ቆልዓ ብንእሱ ቆርበት ብርሕሱ ትብል ፀኒሕካ ምሽ? ሕጂ እንድሕር ከምኡ ኮይኑ ዳንኤል ሓወይ ኣሎራ እታ ኣደ ሓሓሲላ ዝመፅእ ኩሎም ኣሕዋታ ጊስ ክብልዋ ከለዉ ንሳ ከዓ ኣምፂኣ ሓቂ እንታይ ምኳኑ ደኣ ክትምህሮ ኣለዋ እምበር ኩሎም ጊስ ስለ ዝበልዎ ኣነ ክቕበሎ ከዓ ክትብል የብላን። ምክንያቱ ከም ወላዲት ኮይነ ክነግረካ ካብ ዓለም ዝፀልኦ ነገር ውላድካ ፈላሊኻ ምርኣይ እዩ። ምክንያቱ ፅባሕ ንጎ ክኸስኑ ምዃኑ ንፈልጥ እየ። ተረዲካኒ? ክልቲኦም 9 ወርሒ ጠኒሰዮም፣ ክልቲኦም ከዓ ብማህፀን እየ ወፂኦም። ተረዲካኒ? ስለዚ ኣነ ሓደ ናብ ሓደ ክሪኦ ይደልን እየ። ምክንያቱ ናይ ትራማ ክፈጥረሎም እየ። ንዑ ጥራሕ ኢኻ ኣብሊፅኪ ትርእዮ፣ ንዑ ጥራሕ ኢኻ ኣምሂርክዮ፣ ንዑ ጥራሕ ኢኻ ከምዚ ርኢኽዮ ክበሃል እዩ። ተረዲካኒ? ግን ከምዛ ዝበልካያ እስኻ ማለት እዩ። ሕጂ ኣነ እዛ ዝበልካያ ዘረባ ፅብቕቲ ዘረባ ተዛሪብካ። ኣደይሲ ኣነ ከምዚ ኢለ እንድሕር ኣምፅኤላሲ ኩላና ኣዴታትና እየን ከምኡ ደብላና ነይረን። ግን ኣብዚ ናይ ስራሕ ዓለም ኣብ ኤውሮጳ ምስ መጻና ግን ደድገበሩና ጸዓዱ ኣብ ከብድና ክንሕዞ፣ ንሳቶም ግን ከከይዶም ክነግሩ ሓለፍቲ ቀዳማይ ከሳሳይ ከም ዝዕወት ትፈልጥ ኢኻ። ንምንታይ ከምኡ ኢሉ ደኣ ተልካዮም፣ ንሕና ኢንፎርሜሽን ኢና ንሕልፍ ይብሉኻ። ንዓና ሓሶት እዩ፣ ንዕኦም ግን ኢንፎርሜሽን ምሕላፍ እዩ። ረዮ እቲ ተዓባብያና ከዓ ኣብ ደይ ሕጂ ኣነ ኢለካ እየ፣ እቲ ተዓባብያና ጽቡቕ ኣተዓባብያ እዩ፣ ግን ነቲ ዝነበረናዮ ሕብረተሰብ እዩ፣ ንኤርትራ እዩ። ንኣብዚ ዘለና ኸ ዳንኤል ሓወይ ከመይ እዩ? I think ግዜ ከይዳታ ኣላ ሰላም መስለኒ። ኦኬ፣ ኦኬ። ያ፣ መቀረት ክንገብራ ፓርት 2 ክንገብረላ ስለ ዝኾነ ብዙሕ ሕቶታት እውን ኣይተመለሰን ሎሚ ምሸት። ብጣዕሚ ደስ ዝብል፣ ክቡራት ተዓዘብትና ኮመንት ብፌስቡክን ዩቱብን ክትፅሕፉልና ዘምሰኹም ብልቢና ነመስግነኩም። ቀጻሊ እዚ መደብ ዝቐጽልዎ እዩ ዘለዉ። ናይ ሓፍትና እያ ማህፀን ኣለዋ ኩሉ፣ ብዓቕሚ ሰብ ኩሉ ሃብታም ዝኾነት ማሕበር እያ። ስለዚ፣ ኣሕዋትና ንኣሽቱ ዘለኹም ትሰምዑና ዘለኹም ኣብ ቅድመ ዘሎ ሓሙስ ዝኾነ ሕቶ ወይ ርእይቶ እንድሕር ኣለኩም ወይ እውን ምሳኹም፣ ቀሪብና ሓሳብና ክነቕርብ ኢና እዝን እዝን ኢና ትብሉ እንድሕር ኣለኹም ኮይንኩም ዝመፅእ ዘሎ ሓሙስ ምሳና ብሓበር ኮይንና ወጃዕ እንዳበልና ነምስየሉ ክነምስ ኢና እሞ የቐንየልና። ናይ ብሓቂ ደስ ትብል ምሸት እዩ። ኪክን ዳኒን ከዓ ኣነ የቕሬታ እየ ዝብል ምኽንያቱ ኖ፣ ኖ፣ ኣኮኒ እዚ እኮ እዩ እሞ ዘድሊ። እቲ ናይ ግድን ኣይኮነን ሰብ በቲ ስኻ ዝርዳእና እሱ ኢና። በብዓይነቱ፣ ኣተሓሳስባን ርድኢን ስለ ዘሎ፣ ናይ ብሓቂ ኩሉ ሰብ እዩ ፈትዩኩም ዘሎ። Love you all ትብለና ኣላ ሰናይት ሓፍትና። ዘቢ፣ ተመስገን፣ ብኩሉ፣ ፅሕፉልና ኣለዉ። እዚ ኻ እቲ ሕብረተሰብና ዝደድ ዘሎ ኣብቲ ታሕቲ ወሪድና እንታይ ኢና ከምቲ ትብልዮ ዘምስኽ ማለት እዩ። ናይ ብሓቂ እቲ ሓፍተይ ንዑ ኢና ንሕና ዳ ኦፍ ኮርስ፣ ካብ ጌጋና ዲና ካብ ተመክሮና ዲና እንተንቢብና ዲና እንተነዊሕ ኣብ ኤውሮጳ ምጽናሕ ድዩ ፈሊጥና ኣለና እንታይ ክግበር ከም ዘለዎ ማለት እዩ። እዚኦም ሕጂ መፅአን ዘለዋ ኣሕዋትና ግን ብኸመይ ጌርና ንምህረን? ምክንያቱ ሓፍቲ የብለንን፣ ሓዊ የብለንን፣ ኣይተመኮራን። እዚ ኣብ ትምህርትን ኣብ ናይ መጀመርያ ዘሎ መሰረት ክበፅሓ ኣለወን ዳ እምበር ጥር ኢለን እንተተሳጊረን ከምቲ ሳምራዊት ዝበላቶ ተመናጢርካ እንተሰጊርካ ሲ እግርኻ ናበይ ትኸይድ ኣይትፈልጥን ኢኻ እሞ ንዕኡ ኢና ንሕና ሕጂ ክነከላኸል ዘለና። እቲ ጠንቂ ርኢና ኢልና ግን መፍትሒታቶም ከመይ ጌርና ነምፅኦም እሞ መፅእ ዘሎ ሓሙስ ብሰላም የራኽበና። የቐንየልና። ፀሓፉልና። ቻው። ብሩኽ ምሸት። ብሩኽ ምሸት።